ማይ በተሚት ዘይ ከላው ሩጉቅ ላይ ገሳቅትሙ ውሽጡ ተማሪ ሰላም ስጋደቅ አርሃም ምድረ ባሕሪ ሰላም ስሰፍና ርግት ቤቱ ማዕበል ክዳድ ዘይ ስሕት አልፈቱ ህዝነትን በስዑ ዝረባር ጽኑ ደዋ ዘይንረብረ ሽርሒ ቡርሒ የጋውሕ ተዓባይ ጉራን መቐራን ምስጢር ኣደባባይ ኣረብራቢ ካፒቴን ኣረብራቢ ሰራዊት ኣረብራቢ ዘይረብራቢ ህዝቢ ኣረብራቢ መሬት ክትጥየቅ ዝድርብ ዓቕሊ መሬት ክትፀብቅ ዝራብ ሓይሊ ዓቕልን ሓይሊ ኣዋስንኩ ንቕሓትን ትብዓትን ክብዕትኩ ሰነፍ ክግዕር በራሕ ክንቁ ኣይንቕንቕን ተዓንዲ ወርቁ ከፊሉ ላምበር ብራምርደቁ ዝሊኣም ናብዓም ስለኻግር ዝወደቁ ብድሎ ብቓጻት መተተመተ ወድሩ ንቑሕ ብልሒ መናተ ዝነፍኮ የብሉ ነዛ መሬት ስሊዓንን ድዩ ዝሰድ ሓሬት ዝምረላ ወብዓ ይኽፈል ህይወት ይግብረላ ኣረብራቢ ስለዘየለካ ብሪም ዝዓቢ ኩሉ ኾይንላ ብዓዱ ኩሉ ኾይንላ ንዓዱ ዓይኺ ዝተስሐ ኣረብራቢ ዓወት ዝተስሐ መዛረቢ ኤሪትራ ሰላም ተኸታተልቲ ናይዚ ቻነል ከመይ ትኾኑ ፅቡቅ ክትኮኑ ናይ ወትሪ ትምኒትናን ባህግናን እዩ ሎሞን ከም ወትሩ ኣገዳስን እዋናውን ተሕዝቶታት ሒዝናልኩም መፂና ኣለና ሳብ መወዳእታ ናይዚ መደብ ምሳና ክትፅንሑ ብኽብሪ ነዕድመኩም ክሰግራን የደልየ ፀኒሐ ግን እቶም ሰባት ነዚያ ደርፊ እዚያሲ ቀደም ሳብ ኣብ በዓልትና ፅነድ ኣብ ገለስ ዝሽለም ሰብ ነይሩ እዛ ደርፊ እዚኣ እንተትሽለም ኣነ ደስ ምበለኒ ናይ ብሓቂ ኣፍለይቲ ደርፊ ኤቭሪ ታይም ንዓወዲየ ናብቲ ትሕዝቶይ ክሰግር ከለኹ ጠጠው ንኸብላ ኣዝያ እያ ትኸብደኒ እቲ ውህደት ናይቲ ሙዚቃ ጣዕሚ ናይቲ ሙዚቃ ጥራይ ዘይኮነስ እቲ ቃላት ናታሲ ነዚ ብኤርትራሲ ኮምይ የለን ገይሩ ገሊፅዎ ዘሎ ፕሊዝ ኣብታ ናብቲ ከድኩም ኣብታ ኣብ ኤርቲቪ እንድያ ዘላ ፕሊዝ ነዛ ቪድዮ እዚኣ ሰፖርት ግበሩለይ and this guy ናይ ዓመት ሽልማት ናይ ደርፍታት ኣሎ ቁፅሪ ሓደ ነዚኣ ምሃብኳ ናይ ትሓዙለይ ኣሎ እንዲ ብዙሕ ደርፍታት ሪና ኣለና ናይ መዓልትና ዝነት this እዛ ደርፊ እዚኣ ብጣዕሚ ፅብቕቲ እያ እስከ ኣበይነይ ደደለኹ ዋላ ከማይ ከም ዘለኹም ኮሜንት ክሰምዕ ደሊ this guy ነዚ ሰብ እዚ በጃኹም ኣተባብዑልና ናይ ብሓቂ ፍለይቲ ስራሕ እዚኣ ሓደ ግዜ እዚ ናይ መዓልትና ፅነት ዝወፅእ ደርፍታት ብዙሕ ሰብ ኣይሰምዖን እዩ ሕሪ እያ ካ ዘላኒ ዝጣዕሚ ደርፍታት እሱ እዩ but again ታይ ደሓን ኩሉ ነገር ንኩሉ ኣብ ገግዚኡ ስለ ዝኸውን ንሕጂ ደሓን ሎሚ ኣገዳሲ ቪድዮ ሒዘልኩም መፅእ ዘለኹ I don't know بخمي كم زقطة كنجمرينا please like مقبار يترسم has reshaped politics the world over, but trying to influence elections here in Europe at least has largely backfired for him. Now his administration has launched an almost $5 million scheme for non-governmental groups to support free speech and religious liberty because Trump reckons Europe has drifted away from democracy. Now US efforts to fund European politics has evolved over the years, but it's always been about democracy. After the Second World War, the US pumped over 30 እቶም ትሰምዑ ሰሚዕኩም ኣለኹም እንታይ ይብል ኣሎ መስለኩም ኣነስ መግለፂ ዘይ ብለይ ኣሜሪካ ዶናልድ ትራምፕ ዝብሉ ኻሲ ማለት ክምርኣካ ፀገም እንዲ ግን ኣቶም ሰባት እንታይ ገብሮም ኣሎ ኣበየሎ ስእልናቶም ምኽርየኩም እዚ ሓየት እዚ ሲ ሓደ ግዜ there was this picture of him ኣበያ ዘላ ወደይ ድሓነ ይረኸብኳን ኣለኹ እንታይ ይብለኩም ኣሎ መሲልኩም ዴሞክራሲ ናይ ኤውሮጳ ዴሞክራሲ ስለዘይዕገበና ክንቅይሮ ኣለና ዝብል መደብ ኣምፂኢኹም ዘሎ ዶናልድ ትራምፕ ይነገር ኣሎ
ከምዚ endowment for democracy ዝበሃል ኣሎ ሓደ እንታይ እሱ ካስርሑ ንኣብነት ኣብ ኤርትራ ሲቪክ ሶሳይቲ ዝበሃል ኣሎ ማሕበር ናይ ደቂ ኣንስትዮ ድዩ ማሕበር ናይ መንእሰያት ድዩ ገለ እዚኦም ሲቪክ ሶሳይቲ ዝበሃል ንዓታቶም ገንዘብ ብምሃብ ኣንጻር እቲ ስርዓት ንክኸዱ ብዙሕ ፋንድ እዮም ዝገብሩ ኣብ ብዙሓት ሃገራት ድማ ኣሜሪካ ሬጂም ቼንጅ ብኸመይ እያ ተዳልዎ ከይዱ ናበይ በፂሑ ይብሉ ኣለዉ ኣሜሪካ ኣብ ኤሮፓ ዘሎ ፖለቲካ ንምፅላው ፍሪደም ኤንድ ዲሞክራሲ ኣብ ኤሮፓ እናወደቐ ይኸይድ ስለ ዘሎ ንኣትና ምትእትታው ክንገብር ኢና ኢሎም ሓደ ባጀት ዘውፅአ ሓደ ፍሉይ ተልእኮ ዘለዎ ስራሕ ናብ ኤሮፓ ጀሚሮም ኣለዉ ነዛ ኤሮፓ እዚኣ እኳ ዝብለኩም ዘለኹ ምርጫ ናይ ጀርመን ንኣብነት ከም ታርጌት ኮይኑ ዘሎ እዩ AFD ዝበሃል ኣልተርናቲቭ ፎር ዶይችላንድ ዝበሃል ፓርቲ ንሓየለ ይመፅእ ኣሎ ኢልና እዚ ፓርቲ እዚ ንክዕወት ኣሜሪካ ቅድሚ ዶናልድ ትራምፕ ዝተዓወተ ድሕሪ ሓደ ወርሒ ክልተ ወርሒ ኣብ ሚኒክ ኮንፈረንስ መን መፅኡ ነይሩ መስለኩም ኣብቲ ግዜ እቲ ብዙሕ ኢና ተዛሪብና ኣሎ እዚ ጄዲ ቫንስ መፅኡ ኤሮፓ ዲሞክራሲ እናውደቕኩም ትኸዱ ኣለኹም ንሕና ንዓኻትኩምን ዘፋቕረና ወይ እውን ብሓደ ዘስራሕና ኮመን ቫልዩስ ናይ ዲሞክራሲን ናይ መሰል ሓሳብካ ምግላፅን ገለንሲ እሱ እዩ ዘተኣሳስረና ነይሩ ንስኻትኩም ግን ዲሞክራሲ እናቐተልኩሞ ትኸዱ ኣለኹም ኢልዎም ዲሞክራሲ ናይ ኤሮፓ እናተዳኸመ ይኸይድ ከም ዘሎ ዘጠራጥር የብሉን ግን ኣሜሪካ ከምኡ ክብሉ ሞራል የብሎም ትማሊ ንዝሞተ ሰኔተር ብሓፍቲ ዝተኩ ሃገርሲ ብዛዕባ ዲሞክራሲ ንክዛረቡ ስኮ ክሓፍሮም ተገብዐ ዶናልድ ትራምፕ ኩሉ እቲ ቤት ፅሕፈታት ብደቁ ብኣዝማዱ ብዕሩኽቱ ብገለ መሊእዎ ዘሎሲ ብዛዕባ ዲሞክራሲን ሕገ ግዛኣት ሕግን ክዛረብ ስቁሮ ምስ ተሰከፈ ነይሩ ግን ስክታ ዝበሃል የለን ኤኒዌይ ኤሮፓውያን ኣብ ምሕር እቲ ጉዳይ ቀደም ዝጥቀምሉ ዝነበሩ ኣብነት ኣብ ጥልያን ኣብ ታሪክ መንግስቲ ንምቕያር ዝተጠቀምሉ ታክቲክ ኣሎ ክሳዕ ክንደይ ነቲ ነገራት ይጥቀምሉ ከም ዝነበረ ኣብ ዝስምዖም ዳር The Italian Communist Party from winning elections. From the 80s onwards, institutional funding became the standard. The German Marshall Fund of the United States and US government arms like the National Endowment for Democracy began openly funding political groups, think tanks and civil society, promoting democracy. But all of a sudden, the definition of democracy is now open to interpretation. Have a look at the goals and objectives of this new program from the State Department. The purpose of democratic government is to protect natural rights and fundamental freedoms, including free speech and religious liberty, while ensuring citizens can freely choose their elected officials and hold their governments accountable. It goes on to say that for ይትኩም እንዲያ ኣይ ኣም ሹር ነዚያ ቪድዮ ክሰምዑ ከለኹም ብዙሕ ሓሳባት ይመፅኹም ዘሎ ኤሮፓ ምስ ኣሜሪካ ኮይኖም ልክዕ ምሻ ሓደ ጎበዝ ናይ ሓደ ገዛውቲ ደንዳኒ ምስኡ ተኣኪቦም ዝኸዱ ግሩፕ ናቱ ደቀቕቲ እቲ ደንዳኒ ምስኦም ስለ ዘሎ ንዝኾነ ሰብ ዝላኸፉ ዝተሓራርም ብርግፅ ኣና ብዛዕባ ኩሉ ገዛውቲ ነይሩ እዩ ሓደ ሓያል ምሻሉ ኣብ ጥቅኡ ግን ንኣሽቱ ኮራኹር ኣለዉ እጂ ሓደ ግዜ ሶም እዮም ዝላኸፉኻ እጂ ስኻ ቆልዑ ኮይኖም መሲሎም ካባኻ ዝንእሱ ኮይኖም ተላኺፎም ኢልካ ምስ ሃረምካ ዓብዪ ይመፅእ ማለት እዩ ከምዚታት ነይሩ እዩ ኣብ በዓል ከረናም ካልእ ነይሩ ኸውን እዩ ኤሮፓ ድማ ኣሜሪካ ስለ ዘሎ ትቡሊ ኣብ ትሕቲኡ ከም ድሌቶም እዮም ዝዕንድሩ ነይሩ እቲ ምዕንዳር ሕጂ ኤርትራውያን ከም ሃገር ንፈልጦ ኢና ኤርትራ ዝኩሉ መስገደል ተሓልፎ ዘላ ኣይናይ ግራት ናይ ኣሜሪካ ወይ ኣይናይ ረብሓ ናይ ኣሜሪካ ስለ ዝሰረቐት ኮይና ሬጂም ቸንጅ ንክገብሩ ዘድልዮም መንገዲ ስለ ዘይሰለጦም እዩ ብዝኾነ ኤሮፓ ኣብ ጎኒ ኣሜሪካ ኮይኖም ከም ድሌቶም እንዲኦም ዝዕንድሩ ነይሮም ሎሚ ዝገብርዋ ዝነበሩ ኣሜሪካ ናብኦም ገምጢላት ኣላ ታኩዕሶ ስለዚ ይብልዎም ኣሎ እዚ transatlantic partnership ዝበሃል ናይ ኔቶ ማለት እዩ has been rooted in a common understanding of natural law virtue and national sovereignty ስለዚ ይብልሎ ተፈጥራዊ ሕጊ ከምኡ ድማ ልኡላውነት ናይ ሃገራት ክሕለሎ ናሽናል ሶቨሬኒቲ ስለምንታይ ይፈትዎ ኣሎ ኣሜሪካ ፈልኩም ኣሎ ዩሮፒያን ዩኒዮን ሃገር ኣይኮነን ዩናይትድ እዩ እታ ዩኒቲ ናይ ዩሮፒያን ዩኒዮን ከፍርስዋ ይደልዩ ኣለዉ ሃገራት ልኡላውነተን ክሕልዋ ኣለዉ ጥልያን ከም ጥልያን ክትሓስብ ኣለዋ ሃንጋሪ ከም ሃንጋሪ ክትሓስብ ኣለዋ ዩኬ ከም ዩኬ ጀርመን ከም ጀርመን እታ ዩሮፒያን ዩኒዮን ስለ ዝበዝሑ ዘለውን ዝሕይሉ ዘለውን ምስ ኤሮፓ ምስቲ ዩኒዮን ክዛረቡ ይደልዩን እዮም ነናእሽቱ ሃገራት ምስኮኑ ከም ድሌቶም ኮንትሮል ገብርዎም እዮም ዝደልዩ ዘገርም እዩ However, European governments are increasingly drifting from these foundations through supernatural bureaucratic ልኡላውነት ናይ ሃገራትን ሕጊ ናይ ሃገራትን ኣገዳስነት ነይሩ ኣብዚ ዋን ዝግነ ኤሮፓውያን ካብዚ ናይ ልኡላውነት ናይ ሃገራት ወፂኦም ብምንታይ ግዝለው ኣሎ through supranational bureaucratic overreach and partisan weaponization that concentrates power in technocratic institutions less accountable to the democratic choices. I mean, كم أمريكا عينت هاجر كويت رأي
European Union حقتها توصي له لنكنه نتن ناي تكنولوجي كامبانيات ناي أمريكا كعصون كم زخلي في اللطال أنتي كبريجت European Union ناي 450 مليون حزبي زلوا وصلوا زخونه لعليون كون خلي تزبنا أوروبا نزيز بتتقيم عب عراقان عب لفرجيني زلوا نزي European Union كتوضو عند حرخيل كاجن فرنسا 9 مليون الله يوكي 9 ساعة جرمن 8 مليون بينهم ديل كجور حق اللتيو بعد أنت تأكيدهم يقول they have power سلازي نزي نمان تحطاتنا زي بلو أب براسل السنة بكالنت أكيد زلوا نزي أتوم هم ديمقراطيون كتر ما ينخلينا بمبان انتي كجوبريهم في التنزل ونابنا تجاب جرمن إذا حتى بسق أبيك مثلا مسيركم تجرم يعقوب Our chief political correspondent Nina Haase put that question today to the German Chancellor. The State Department in the US has launched a grant program worth nearly $5 million trying to support political groupings, but also civil groupings that in Europe that foster something they say is Western civilizational heritage, migration, national sovereignty, free speech. Critics say that this initiative is aimed at supporting ideologically linked groups to the AfD. انتهي لا تحطوا لنا مسيلكم. أمريكا هذا البرنامج ب$5 مليون فند جرا بقيسالا نفريدوم نديمقراطية نبلا بلايمز ووجلوجن بعصر جبل هنرية تغينا هالبوليتيكا نا أوروبيين هجرات متتتاوكو جبريم أب جرمن دما نتي AFD زبال AFD نعبنا انتسليت وانتهي زبل كابي أوروبا حبرت جرمن كتوتسي زبل you see it's a very dirty game أمريكا هتصعطت في تندلا إيلون ماسك يدقفايو بزعو جنزب مهنياته إيلون ماسك نا تكنولوجي كامباني سلازلو براسلس دما سلادس أبوزلو نتي European Union كفر سايز دلي تديهم له مهنياته نتعداقات كمليت وعصرته غينو هذه European Union أنصارنا ناخذ قبري كلني سلازي نتي European Union تداخيمه مستي جرمن مس UK مس فرنسا مستهم رايت وينج بوليتيشيان سريحو نتي أوروبا حبرت كتفرصان ده رخيلك دن كم دليت كانتي أبي عداقان أوروبا كنترول كتقبرتها كم أخ قبرد ما يزيد تنزله زي حدناتنا هاجرات أي فتواني أبناء أبيسيا تشاينا مسكالو تقبر حدنات أي فتواني بريكس أي فتواني أمريكا حدناتنا هاجرات أي فتواني مغنياتو حدنات تفتيرو أعم خلوني أنت نجارات حبرت أفريقيا نابنت كحيلة يتدلونيا حيال أفريقيا تغينو كم أفريقيا وين نيغوشيت كقبري خوليا أمريكا دماغ تشالنجي بقمت علو بروندي إرترا ولا DRC بل ولا نيجيريا ولا كوت زبنت لهم بينهم عبيت هاجراتكم هذا تزغونو كن حدا بليون حزب زلمو ليفرج عم تصل الواخلي نابو خد بلصح كن هاي تدلي كان هاجرات عربكم نزي جيسيس زبالي جيك فرس دليلا كل عينات هاجرات تعقيبا زغبرو بجكنا امريكا تمرحو كل يتدلنيا سلازي كم ستريو زلها أبوشتا بوليتيكانا كتصعد دليل أنتي تبلي لاتون تشانسلر نيجيرمان. Is this something that you would say is something that is valid, advocacy for democracy by an ally, or is that political interference in Europe? I have always said that we, for our part, do not interfere in American elections. We have always stuck to that. And conversely, I do not want the American government or government-affiliated institutions to interfere in German elections. انتهي زبل زلوك تمام تريهم زبلتن هنا بوليتيكانا أمريكا إدنا خلطو عين فتنينا تالك خنا عطوني فتنينا يقداس أمريكا دماكو مكتخبرنا يتدليلو قرنبا نا أمريكا دا بينا حيل خايد كاختتو أبناء أفريقيا مرجعتات يتكاختتو كن ساقامي بالكان هنا بركات يسي تات قبرا أبناء يوكرين يتكون كتوتو ساقامي بالكم أبناء جورجيا مرجع يتكون كتوتو ساقامي بالكم مولدوفا يتكون كتوتو ساقامي بالكم أرمينيا أور رومانيا كلهم زي ما هجرات يتم رجعة تغيروا تيرو حبرت إيدو كم زي تويز نجا نسخنا بأمريكا يتكون كتوتوا عقمية بالكم أمريكا كبهم لا الحياة سلزهم نتسخاتكم أبناء أشوت جبروز لهم نبغاتكم كجبريا and I don't think there is much you can do about it so this is going to be crazy and هنا دماغنا كتطلعنا كنا مسألكم هنا إيش أنا حد زبلوانا ياتنا بوتاتنا مسلاسي بتكبر نريال لنا هذا بلو لي هذا ترى يكون كتبلو تكونات قصري أكم زي مدرك كلها أنت خات فتر سلام يا خات دلي هل كوينات كم تسكاي دلني خات سلام كله وكيا خات دلي تامر عندنا يوروبيان يونيون كنت أجي مثلكم لأن كنا أكن سلام تسوع كوينات تسوع سا. President Ursula von der Leyen has announced a deal to produce drones in collaboration with Ukraine. She said the EU could offer advantages to Ukraine, including broad industrial capacity and secure production sites. Von der Leyen arrived in Kyiv for Ukraine's annual Statehood Day celebrations, which she marked with President Volodymyr Zelensky.
She also pledged to continue military and financial ከም ትሪእዋ ዘለኹም ብዛዕባ ቁጠባ ምዕባለን ኣይኮነን ስራሕ ሓሳብ ኩሉ ግዜ ናይ ኩናት ወረ ኩናት እዩ ናብ ዩክሬን ከይዳ ምስ ዩክሬን ተሓባቢርና ድሮን ከነፍር ክንፍትን ኢና ትብል ኣላ እቲ ዘረባ ኣዶኖ ትዕቢት እንድዩ ማለት ምስ ዩክሬን ተሰማሚና ድሮን ኣፍሪና ንራሻ ክንትኩስ ኢና እቲ ዝበሃል ዘሎ ኢንዳስትሪያል ቤዝ ስለ ዘለና ይብለው ኣቲክ ንራሻ ማራ እንዲዮም ዝፈታትንዋ ዘለው ይስተረና ዞም ኣውሮጳ ዘለና እየ ዝብለኩም ነዚኣ ግን ሓዙለይ በይና እዚኣ እንተሪኢኹማ ኖርማል harmless ብዙሕ ማቅ ዘይብላ ክመስለኩም ይኽእል እዩ now I'm going to give you one more ስካንዲኔቪያን ዘለኹም ብፍላይ ድማ ኣብ ፊንላንድ ዘለኹም ተጠንቀቑ ሕጂ And that could be causing Russian military planners. Those armed forces are now part of NATO, and that could be causing Russian military planners a major headache. Because right next to Finland's northern border is this, the Kola Peninsula. Home to Russia's ballistic missile submarines. It's central to Moscow's capacity to wage nuclear war. And it depends on one vital lifeline that's vulnerable to the Finns. So do the Russians suddenly have a Finland problem? And what might they do about it? I'd say this is a major strategic setback for Russia. It's pretty core to the survival instinct. All right, so what is the Kola Peninsula and why does it matter? It lies in Russia's far northwest, mostly above the Arctic Circle in one of the harshest environments on Earth. Named after the Kola River that runs through it and often... ሕጂ እንታይ ብሎ መሲልኩም ኣቶም ሰባት ንዓና ጥራይ ዲኹም ዝስማዓና ዘሎ ወለስካን ኮን ኣኺልዎም እቲ ጽላለ እዩ ከም ኖርማል ወሲዶሞ እዚኣ ኮላ ፔኒንሱላ ትበሃል ደላ ንራሻ ኣዝዩ ኣገዳሲ ኣብ ደቡብ ናይ ፊንላንድ ዘሎ እዮም ዝብሉ ዘለዉ ንሱ ድማ ናይ እተን ኒውክሊየር ሳብመሪንስ ኣብየን ዘለዋ እዚ ቦታ እዚ ግን ምስ ሜይንላንድ ራሻ ብመንገዲ ባቡር ብሓንቲ መንገዲ ባቡር ዝራኸብ ይብሉ ፊንላንድ ድማ ምስተን ዘለዎ ወታደራዊ ዓቕምን ነፈርትን ነቲ መስመር ትክትቦት ክትኽእል እያ እሞ ንራሻ ምስቲ ቀንዲ ሳብማሪናት ናታ ዘለዋ ኮሚኒኬሽን ወይ እውን ቀጥታዊ ርክብ ክትቦት ክትኽእል እያ ይብሉ ሕጂ እንታይ ንብል ኣለና ፅቡቅ ጌርካ ርዳኩም ራሻ 6,000 ዝኾኑ ኒውክለር ከም ዘለዋ ይፈልጡ እዮም ኣቲንክ ረሲዖም እዮም እዚ ኣብቲ ካላንደር ናቶም የለን ናው ሓደ ኣብ ዓለምና ዝሓየለ ኣፅዋር ንዘለዎ ሃገር ንእሽተይ ክፋል ናቱ ክንቦትኮ ንኽእል ኢና ይብሉ እቲ ኒውክለር ናቶም እንታይ ክገብር ከም ዝኽእል ድዩ ዘይተረድኦም ዘሎ ዓይነት ገርመኒ ዘሎ ወይስ ክጥቀሙሉ ኣይክእሉን እዮም ዝብል እምነት ድዩ ዘለዎ ወይስ I really don't understand because ንራሻ ብከምዚ መንገዲ ክትቅስቅሳ ምፍታን እንታይ ክትገብረካ ንነፍሱ ወከፍ ፈተና ናይ ዩክሬን ናይ ሃገራት ኤውሮጳ ክትምክቶ ከምዘይ ትኽእል ራሻ ንፈልጥ ኢና ሕብሪ ሃገር ናይ ኤውሮጳ ዝኾነ ይኹን ምትንኳላ ተብዚሕላ ንኩሉ መፍትሒ ኣለዋ ዝብል ራሻ የብላ መፍትሒ it's just one ሃገር ቁጠባ ናይ ራሻ ምስ ቁጠባ ናይ ቤልጅየምን ናይ ኔዘርላንድን ክልተ ሃገራት ንኣሽቱ ሃገራት ናተን ተኣኪብካ ካብ ናይ ቁጠባ ናይ ራሻ ስለዚ ራሻ ኣብ ሃገር ሰፊዕ መሬት ፀጋታት ኣለዎ ግን ቁጠባ ናቱ ንእሽተይ እዩ ብኻልእ ዘራርባ ነዚ ኩሉ ሽርሕን ጉርሕን ክትፃወረ ይትኽእል እያ እንድሕሪ ፊንላንድ ክትበጥቶም ጀሚራ መልሲ ናቶም ቀሊል እዩ good luck with that እዮም ክብሎ ሓንቲ እዮም ክድርቢ ኢሎም ሶሪ ራሻ ንኩሉ ክትምክቶ ከምዘይትኽእል ትፈልጥ ኢኻ ድሕሪ ገለ ጌርካ በዓል ፕሮፌሰር መርሻይመር በሎ ከምኡ ፕሮፌሰር ዴኒስ ግለን ዝብልዎ ዘለዎ እዩ እንድሕሪ መራት እናቐርቀርካዮም ኬትካ ከጥፉኻዮም ንጥፋኣትካ ከተቃላጥፍ ዘለካ እዮም ዝብልዎ ዘሎ ባት እዚኣቶም እንጂ ኤውሮጳ በዚ ክትቅርቅሮም ትኽእል ኢኻ ከምዚ ክትገብሮም ትኽእል ኢኻ ኣብ ባልቲክ ሲ ክንዓፅዎም ንኽእል ኢና ይብሎ and then what ዓፂኻዮም so what's going to happen next like ኣብ ኣንጎሎ ተፀጊዖም ክበኽዮም ሰብ መፍትሒ ክደልዮም መፍትሒ ድማ ኣካደምሲሶም ክደልዮም ስለዚ ይስተረና ዞም ኤውሮጳ ዘለና ኢና ዘብለና ምክንያቱ እቶም መራሕቲ ዝኸድዎ ዘለዉ ዕንደራ ነብሱ ዝኻለይ ዲሞክራሲ ናቶም ኣሜሪካ ምትትታው ክትገብረሉ እዩ ዝበሃል ኣሎ ብዛዕባ ኣሜሪካ ይዛረቡ እዮም ግሱም ኣቢልካትም ኣሜሪካ ዘቆጣዕቶ ናብ ቻይና ናብ ራሻ ከብፅዎ እዮም ዝፍትኑ ሓደ በሉለይ እቲ ራሻ ዝበሃል ንባዕሉ ኒውክለሩ ጥራይ ዝኣምን ኣይኮነን there is another trick እንኮላይ ንኣሜሪካውን ሽግር ኮይኑዋ ዘሎ ከተሓሓዘልኩም እየ ነዚያ እውን believed 4 months of relentless high-intensity air operations would teach Iran a lesson. He thought his fighter jets would show the world one thing, that the United States is still the undisputed superpower. Trump assumed the air raids would terrify America's rivals. That did not happen.
Instead, Russia and China just sat back, tracked America's military operations, looked at the scorecard, and took home a completely different lesson. According to US assessments, Moscow and Beijing have reached the same conclusion. Invest in hypersonic missiles. A lesson they learned not from the world's biggest military, but from the sanctioned, diplomatically... You see, እዚ ኩናት እዚ ንኣሜሪካ ጥራይ ኣይኮነን ንኢራን ጥራይ ኣይኮነን መምሃሪ ኢልና ኢና እዚ ኩናት እዚ ብዓብዩ ነቶም ክልተ ንኣሜሪካ ነዚ ኩናት ዝቐረባ ዝከታተልዎ ዘሎ ቻይናን ራሽያን ኣብ ትምህርቲ ዝቦም ዘሎ እዮም ዝብሉ ዘለዉ ኤግዛክትሊ እንታይ ዓይነት ትምህርቲ እያ ትዛረብ ዘላ እንድሕር ኢልኩም መጀመርያ ኩናት ናይ ኢራን ኣሜሪካ ን40 መዓልቲ ኩሉ ዘለዋ ብተማሃክ ሚሳይል በሎ ብካልእ ዓይነት ጃዝ ሚሳይል በሎ ካልእ ብነፈርቲ ኩናቶም ዘይገበሩ ዓይነት ነገር የለም ጃካ ኒኩለር እዩ ዳርጋ ኩሉ ዓይነት ትሪክ ተጠቂሞም እዮም ኢራን ክትሰዓራ ካልእትን ብግምጣሉ ኢራን ምስ ናቶም ዝወዳደር ዘይኮነ ግን ናቶ ሓይሊ ዘለዎ ባሊስቲክ ሚሳይልስን ድሮናትን ተጠቂማ ነቲ ኩናት ጠጠው ኣቢላቶ ጥራይ ደይኮነሲ ቅድሚ ኩናት ዝነበራ ፖዚሽን ከተሕይሎ ክኢላ ናው ቻይና ራሽያ ኣር ጥራዞም ከፊቶም ኖት እዮም ዝወስዱ ዘለዉ ኤቭሪባዲ ኖውስ ክልቲኦም ከዓ ኣብ ሓደ ዓይነት መደምደምታ በፂሖም እንታይ ዓይነት መደምደምታ በፂሖም ኣሜሪካ እንታይ ዓይነት ኣቕሚ ኣለዋ እንታይ ሕፅረት ኣለዋ እሱ ከም ድሌትካ ክትንትኖ ትኽእል ኢኻ ታቐንዲ ግን ሃገራት ክብልዎ ዝግባዝ እዩ ኣሜሪካ እንታይ ድኽመታ ኣበይ እንተተኮርና ኢና ክንዕወተላ ንኽእል and that is one thing እዚኣ ኣይኮነ ንሶም ንሕና እውን በፂሕና ኢና ኣሜሪካ ዘይብላ ኣፅዋር ወይ እውን ውሕድ ቁፅሪ ዘለዋ ኣፅዋር እንታይ ኮይኑ ዘንዮም እዚ ሃይፐርሶኒክ ሚሳይልስ ኣሜሪካ ድሩት ሃይፐርሶኒክ ሚሳይልስ እዩ ዘለዋ የብለን ኣብቲ ቴክኖሎጂ እቲ ከምቲ ዝድለ ኣይማዕበለትን ሶ ቻይና ራሽያ በብወገኖም ክልቲኦም ኣብ ሓደ መደምደምታ በፂሖም እሱ እንታይ እዩ ሞር ሃይፐርሶኒክ ሚሳይል ምፍራይ ንምንታይ ይጠቕመካ ሓደ ሃይፐርሶኒክ ሚሳይል ክትከላኸሎ ይትኽእል ኢኻ ኣዝዩ ቅልጡፍ ማክ 5 ገለ ስለ ዝኾነ ፍጥነት ናቱ ክትካል እቲ ዘሎ ናይ ኣሜሪካ ኤር ዲፈንስ ሲስተምስ ክትከላኸሎ ኣይክእልን እዩ ዘሎ ካልኣይ ንከተፍርዮ ንኣሜሪካ ሓደ ብሓደ ዘለዋ ነፈርቲ ይኹን ዘለዋ መራኸብ ኩናት ክትፈጥሮ ንክንዱ ክትገብር መዓት ገንዘብን ግዜን ይዘድልየካ ነተን መራኸብ ኩናት ናታ ዘለዋ ግን ብሓደ ሽዕ ዝኾነ ሃይፐርሶኒክ ሚሳይል ክትኩሰላ ነቲ ሃይፐርሶኒክ ሚሳይል ከተፍሪ ይቐልል ይሓስብካ that's why ኣብቲ ኣሜሪካ ዘይብላ ሓይሊ ሞር ኢንቨስት ክንገብር ኣለና ዝብሉ ዘለዉ ኣሜሪካ እውን ተረዲሞ ማለት ፀገም ግን ኣሜሪካ እቲ ኢንዳስትሪያል ቤዝ ናቶም ሽግር ኣለዉ and this is going to be the most interesting part of the whole story እዚ ንሪኦ ዘለና ነፍሲ ወከፍ ሃገር ናቱ ካልኩሌሽን ይገብር ኣሎ እቲ ቀንዲ ዝኸስብ ዘሎ ቻይና እንድዩ ናይቲ ቀንዲ መወዳድርቲ ዝኾነ ኣሜሪካ ኩሉ ዓይነት ሓበሬታ ብዘይ ዝኾነ ይኹን ውግእ ምግባር ክረኽቦ ክፉት ዝኾነ ሓበሬታ ናይ ኣሜሪካ ድኽመታት ክርኢ ክኢሉ ኣሎ ኢንፋክት እንታይ ገብርሎ ኢሎም ሳተላይት ናቶም ገይሮም ኣብዚ ኣብ ኢራቅ ኣብ ዓረቢያን ሲ ዘሎ ኣብ ስዑድያ ዘሎ ኣብ ቀጠር ዘሎ ኩሉ እቲ ቴክኖሎጂታት ይርእይዎ ኣለዉ ንኢራን እውን ይነግርዋ እዮም እዩ ዝበሃል ምክንያቱ ሞር ኣድቫንስ ሳተላይት ስለ ዘለዎም ነቲ ኦፕን ኣብ መሬት ዘሎ ኣብ ባሕሪ ዘሎ እናቀድሑ ይነግሩ ኣለዉ እዮም እዩ ዝበሃል ኣብ ልዕሊኡ ድማ ኢራን ነቲ ዝወርዶም ዘለውን ዳይሬክት ሓበሬታ ትቦም ከም ዘላ እዩ ዝንገር ምክንያቱ ገለ ቴክኖሎጂ ትቦም ኣላ ቻይና ዝብል ዘረባ ስለ ዘሎ ስለዚ ኢራናውያን ባዕሎም ክጥቀሙ ክብሉ ካብቲ ኣብ ዓዶም ዝወርዱ ዘሎ ነገራት ሓበሬታ ሼር ይገብሩ ኣለዉ እዮም ንቻይና ድማ ንራሽያ ከምኡ ምክንያቱ ኤር ዲፈንስ ናታቶም ክጥቀም ስለትደሊ they have to give them information በዚ መንፅር ድማ ፀላእቲ ናይ ኣሜሪካ ቀልጢፎም ነቲ ንሳ ዘይብላን ንክሰርሑ ካልእ ድማ ነቲ ንሳ ዘለዋ ድማ ዝምክት ነገራት ንክፈጥሩ ዕድል ፈጢራትሎም ኣላ እዩ ዝበሃል ዘሎ again very interesting time እቲ ውድድር ተኣምር ዝኾነ ግዜ ኢና ንርኢ ዘለና ኣሜሪካ ከመይ ገይረ ጋብ ክፈጥር ክእል ካብዘን መወዳድርተይ ትብል ኣላ ተግባራታ ግን መመሊሱ ነቲ ዝነበራ ኣድቫንቴጅስ ከም ትኸስሮ መመሊሱ ብኩሉ መንገዲ ሕፅረታት ከም ዘጋጥማ ይገብራ ኣለዉ ስለዚ ኣሜሪካ ንባዕላ ትሽግረሉ ኣብ ዘላ ኤውሮጳያን ከንታይ ይብሉ ኣለዉ ንራሽያ ቀርቂርና እንተሓዝናዮ መይቢ ከዋፅአና ይኽእል ይብሉ ኣለዉ ኣሜን መልሲ እንዲና ሲና ኣሎም ዘለና ግን ወላ ሓንቲ ክትብሎም ኣይትኽእልኒ ኢኻ እዞም ኤውሮጳ ዝበሃሉ ይስተረና ከይልኩምን ኣብኡ ስለ ዘለና ኢና ንብል ዘለና ብሓፈሻ ከም ትሪእዎ ዘለኹም ብዙሕ ነገራት እዩ ዝህንደስ ዘሎ እቲ ኣካይዳ ናይ ኤውሮጳን ናይዚ ራሽያን ዘሎ ኩነታት በቲ ድማ ናይ ኢራንን ናይ ኣሜሪካን ኣወዳዲርካ ርኢኻ ናበይ ገፁ ክኸይድ እዩ ንኩሉ ንግዜ ክንገጥፎ ኢና ግዜ ገዲፍና ኣለና ቢካዝ ኢትስ አ ቨሪ ኮምፕሊኬትድ ሲቹዌሽን ኣብ ሓፂር ግዜ መፍትሒ ናቱ ክርከብ ዝኽእል ኣይመስለንን ብሓፈሻ ሓንቲ እንታይ ከርእየኩም ደልየ ኣለኹ ኣብ መወዳእታ እዚ ሓደ ክፋል ጥራይ ክኸውን ከሎ ካልእ ክፋል ናይ ትሬስ ድማ ክንርኢና which is a technology
again أبزور انتقوني أمريكا يسلطا يلن I'm sorry for that too. With a major sign that the U.S. may be losing its AI advantage to China. Now, for years, the U.S. is trying to slow China's technological rise, imposing export controls on advanced chips and restricting access to technology needed to develop cutting-edge artificial intelligence. The aim was to make it harder for Beijing to compete in one of the defining technological races of this century. But new trade figures suggest a more complicated picture is emerging. China's exports have surged, driven in large part by sales of advanced electronics such as robots and booming global demand for AI-related products from chips to computing hardware. Now, officials say trade, both imports and هجي حدا نقر كردانا كخلالو أبز حلفة فيديو ناتي انتهي لكم نيره إزي وددرنا منغو أمريكان شاينا نزلو زلا على الرس نجيرو يزقط زلين لكم and أبتينا science and technology ويكا research and development حدش حسابات بمنجاو China dominate كيراتو كم زلانا كيرانينا now this is the domination ناي science and ناي science and research and universities كوزلو بس نعتتات أبريل لايف كان تايزمز حدش حسابات حدش نبرت حدش تكنولوجي حدش سلوت النت يتفتر نعم نزينا جرزن تايبلو ما كم أب كل عودة تكنولوجي زلنا يجزي تشاينا نأمريكا أبجليو حليفاتا دومينيت جراتا أبجليو قريبات اللي يمزلو أنت كابت أمريكا مرحنا لنا تشاينا زبلو عود انتهى AI artificial intelligence أنا نبرحهم يمزبلو not anymore أبزي زحلفة لسي زحلفة ورحي هذا حنت فيديو شير جرني ورح كويت كبرني سوما قلت صومني أتكبر نصار ما أبزينا AI كده دم تشاينا نتنا أمريكا كامبانيات كتسببن جميرة حمد الله أب AI أبكر ميزلوا كامبانيات أمريكا من ينزبالا open AI هذا ChatGPT زبال زلوا and then Gemini na Google allo and then you have this Claude زبال na Anthropic زبال na Facebook na tullo Microsoft na na tomalo anyway طب عندي أقدس زبالو جن نابنت تي ناي Anthropic توسيت كات Claude دلوا أسي كبوري China لما تجرا برب أنا يتواجع نتي ناي Anthropic AI كسر حزخلنا جر برب أنا يتواجع نتن كامبانيات أمريكا كتبان جميرة أمريكا كامباني بجبر ما كوين بيز بالكامباني نتنا أمريكا AI program أوتيو بنا China تكيو أبتنا AI سأجمنا أمريكا لما زلا على نجار رأي مالتي مرأي ناتو كلت concept سيزون لابزنا AI ودريز بعد نا أمريكا كامبانيات ناي جروك ناي إيلون ماسك بلو ولا توم كانت كلها توم جي تهمز بلوه جي AI ديم قليمز بلوه صحاتي ناي أملاق عينات intelligence نخبطرو تزلع على intelligence نمكوت صاري تقدر دمنا توميز بعد تهمز بلوه تزبلت حنقول وتزبلت بالحين مفتاري تقدر China كنت تقبر زلا no زلو درجة نايتي AI نتي فتيرنا هذا لنا بالحي أب products كنكيرا لنا أب industry كنكيرا لنا أب هيوتنا زيجاتات كنكيرا لنا سلزي روبوتات أم مسرح بلو أب ترينات بلو أم مخايم بلو نابنت ناي عندنا مخاين حوت أزقاريا مخاين هاي construction زيادة هذا صراحة يعملوا مع الطبس حيث تبيسوا كسر يدفع هاي قبلوا له كانوا روبوتات كم زوارة هاي مالتي سنة 4 ساعات كسر زغل ماشين عرفت زي اليو فاكيشن زي اليو هارود زي يشجروا قال زي يشجروا الفابريكات كون كله دارك فاكتوريز بحالو سب زي بلو ناي مخاين يكون الكترونيكس فابريكا يقبروا سبع يدليو لتشونا يدليو بحالي صار نتنبرت نتا ماكينة نتا تليفون نتغلب عليه سرعة سلازي نتيجة هاي أبتكبر ونتا مغيار بزقل تفصيل زخود زلو إكسبورت ناتو نلا على جزء مسألة هاي دم مودتها بأفكار اللي تزارب كله ني وتهدراوي درونات اللي تتكلم كله يكونه أبسيفيلا وتكنولوجي كتكمل بجمر كايو سيد ناتو سلازي China AI هاردوير نا AI كتكمل لهم تغير روبوت يكونوا كالوت 56% trade نقدر نعطيهم على وسيله industrial output 5.3 كبد ما 32 billion chips exported chips مالسي أمريكا وين حيالات مع الانفيديا مع من يخاطب لهم زحت كامبانيات اللو China جن أركيبهم درو export قبل جميل ماله and there is one thing of China استمرنا أنت نقدر تفليته ما dominate هم زقبروا أنت نقدر تتمهيره ما dominate كجبروا يعرفني so here we are again
أمريكا أبتن إحنا بحثوا نحنا قدمان خلينا نزبروز نبرو عودي كاينا تسمبرهم شوك تفتر لهم الله يزبال زلهم and we are watching كم زي وانش عالمنا AI نرزل لنا كبيت وقنا ودر جن دانيا فرادي بكل نجار بعلية أمريكا كل سنة هلو خلوجن كاينا يسعروا مالو and they are beating them really badly so لأننا نكاتل لنا زود درزي مزس الريخة أنت تسقع كاي واتسع كاي جوني في الله يدما كم نحنا زعم السلة حجر كأمريكا بزوج سبوق زي رخبة مش تشاينا زلكا زندناتات يحيلك شماو زي كونه أمكود زلوا التكنولوجيا في الله أنا بجيب كل كم زي أنا أقول كتر عندي قريهم قريق لسقاط عليني بس أزربازيا كان محرم قسقاس نايزيا but I'm sorry نيرتراز الرأي من هاي بس أنا تي نشتي تمكرون بس أنا تي نشتي تمامتها التكنولوجيا قمت كم مسألة لنا يا زبلاني التكنولوجيا عند حردي تعويتنا كم قدام كم نخلط رايز رداني معناته نشتي هاجرن حما قربيتن سلزلنا سازي التكنولوجيا اليوم كان نخل كويني تسمعنا like إيرتراوين كلنا ميلوز من النسبة يرغبون يكوننا بهاجرهم سدة النياتات كوينهم نتوم يأكل بمام زلوا كابم للعلز بالحات زلوا سبين عن رزلنا I'm talking about إيرتراوين أب أوغندا أب أنغولا أب دب السودان أب كالو تجرات زجاج بوزلوا أب زامبيا سازي أب أول ما ربع علم مسحنت سرّا مسحنت جاكيتن مسي خالهم أبي بس يحكالها بعلي نفسي حويسة مالتي كنديك أبز تولدهم أوف نابلوز أبيهم كذا قديم نايم أبتك أنا همزي قرب غير نايم لنا تاني مالتي زي قال لي لا يكون نزي نفسنا خلنا عبي بالله أبعدنا قداح كنا من تهاي صبغ زي مجبرنا بتي بوليسي متشو زي تبابع زي حجز كنا تتفتير مالتي نال بعد لو ما خيتو جبرس لما كل وقت غليقن وعلى حدر كيبل كان زي تكنولوجي كردم نحنا كنا تولنا دقاقيمة مع الدكتور مرحاني زبل وانا AI بزوح نقر كنقبر نخلينا يقلو سلازي تصفان نقبر نتناتهم والأحتات أميتا إيرترا كابت زي بالله تسقاتات زيادة نعطاتهم هيبا نظام سبعات زيادتهم نخالوت بغلط في كمهرو somebody is gonna say hey جورجو خيط كاري تمر أنا كويس الرح اللغو زياد زانا زقبر عزو اللغو سي إسرع شحسابات يروالو إسرع إيرتراويان نزا حبريتا زياد نخفلتي قبر اللغو أغمين سير سازي كابزوم إسرع شح اليوم ناي أي مهاراتيوم اليوم ناي كاربينتر مهاراتيوم كلاتهم دمان عندهم لك حاسمو مجزقاسيو ميديا قد داسنة هالوقتهم على حدا نت ميديا كم زاب يوتيوب تروحوا سلازر كابزو لكم نجار زي بالنا ولا حدا تقوم زي يقول كويس معكم تداقيهم دلو ميديا قد داسنة هالو أم ميديا زلوسي مليونات يوم زغف فلاب كالعالم ترجمني because media is very important أبزغونا أقر كيتكم TV station دا TV تسرعوا كزيتني هذا بتماتي ترجمني من البته بإيرترا مستزلنا كنا تطبع إرتيفي تسرحكم كيف أبتناي ميديا إيرترا سرحكم يكون جمس جزية كوني يمسون trust me عندنا مسترجعات الميديا تسرح سبات لعلهم مسيو مغنيات الميديا أجد داسي حالا بتا ميديا تفلتك بس بخابة الميديا ينتهي كبر على الأسفل سلزي الميديا أستناكم يترايبوا أبنا الميديا درجات ما نتعدنا بتا نشتي عمنا كان حجزان فتنا لنا هاي تستوى حدو وأنا مالتي وتوم كلا عقمز لكم جن كيتكم تبركتكم تسبلنا ولا بتازل لهما أبنت ناي أي إرترا بخمي كنتم تطغل فيديو تطول صور وقت كنتم تديك لكم مع بعدين إحنا لما نزل فيديو أبزخنا مساينا أبي إرترا لما يري وين كل ما يري وين لكم ناقن وكذا سبات يري وين من فيديونا سلزي مسرعي وقوها كم هاري يقولوا قولوا إنسباير كون قولوا بس يا غير نبتي هلو كنا تقدم كن سكر لومي إيران قري فيو زي اللي نقر كمسلا ده اللي سلزخون دي كونس كيف بزحكم إليه. Another wave of strikes on Iran. Earlier, President Trump threatened to bomb Iranian critical infrastructure such as bridges and power plants next week if Iran does not return to talks. In the latest wave of strikes, US Central Command said it had hit dozens of targets near the Strait of Hormuz as it tries to stop Iran from being able to threaten cargo ships using the vital shipping lane. Iranians كتري وزلهم أمريكان إيران أبقى متهرام كم زلوا كلنا نريد زلنا هنا نقرأتنا خررة نتبلاشوا نتعطوا يزقيد زلوا. In fact, I have seen one تناي ندادي traffic I think يبلين and so on مثلاً مليش نتودي يخيد كم زلون. That the problem is becoming bigger and worse. عالتاوي نحيا لنا نتبلاشوا يخيد كم زلوا يزنكر زلوا. لذي معرتين إحنا كنا عبرنا نخلي يكون كاوز خف ناقول إذا ما تزال تكونتات. And I hope
at some point እቲ ጉዳይ ለባማታትዮም ንዓግደፍ ዶናልድ ትራምፕ ንዓባ በስማን በል ክብሉ ወንበር ናብ ሕማቅ ደረጃ ይኸይድ ከም ዘሎ ነተን ሃገራት ከለጅ ድማ በል ትብለን ክትውዕላላ ኩዌት በሎ ጆርዳን በሎ ባሕሬን በሎ ከምኡ ነተን ካልኦት እውን ዳርጋ ንኩላተን እያ ከተብለን ትውዕል ዘላ እዩ ዝበሃል ዘሎ እስከ ንእሽተይ ካብዚ ናይ ሓደ ኣማኻሪ ናይ ዶናልድ ትራምፕ ዝበሎ ክንሰምዕ While energy supplies through the Strait of Hormuz continue to be severely restricted. But to discuss this more, we're joined by John Bolton, former US Ambassador to the United Nations and former US National Security Advisor from Washington, D.C. Ambassador, welcome to First Post. Well, there may now be competing elements within Iran itself, making it hard to know who to negotiate with. So wasn't that a failed strategy from the start? Well, I don't think it's a failed strategy. I think the top of the regime was decimated in Iran. I think significant damage was done to its military. But what you've got now is a government that's split into several pieces. I wrote about this in the Wall Street Journal on Monday. The people that negotiated the Memorandum of Understanding on behalf of Iran are not the people who control the weapons that have been used to close the Strait of Hormuz. Those ሕጂ እንታይ ክብል ይድፍትን ዘሎ እዚ ቀደም ናይ ዶናልድ ትራምፕ ኣማኻሪ ዝነበረ እዩ እንታይ ክብለና ይድፍትን ዘሎ ብዙሓት እቶም ውግእ ዝምነዩ ኣብ ኢራን እንታይ እዮም ዝብሉና ኩሉ ግዜ ኣብ ኢራን ሲ ውሽጣዊ ባእሲ ከም ዘሎን ዘይረዳድኡ ወታደራውያን መራሕትን ፖለቲካውያን መራሕትን ከም ዘለዉ እዮም ክነግሩና ዝፈትን ከምኡ እንተዝኸውን የማይገርመናን መጀመርያ ምክንያቱ 50 ላዕለዎት መራሕትናቶም እንድሕሪ ቀቲልካሎም ዘይምርድዳእ ንክፍጠር ኖርማል እዩ በት ሪሊ ኣብ ኢራን ዘይምርድዳእ ኣሎ ድዩ ዝተቃነየ ሓንቲ መዝሙሮም ሓንቲ ዝስርሖም ጋሊባፍ ዝዛረባ ኣባሰራች ዝዛረባ ወላት ናይ IRGC ዝዛረቦ ሓደ ዓይነት ዘረባ እዩ ንዝኾነ ዝመፀና ኣፅፍክልና ማለት ኢና ወሽመጥ ሕርሙዝ ኣብኢድናዩ ብፍፁም ካብ ኢድና ክወፅእ ኣይክእልኒ ንሕና ኢና ነመሓድሮ ስለዚ ካብቲ ንሕና ዝፈረምናሉ ሓንቲ ሰከንድ እውን እንተኾነ ክንእለ ይንኽእል ኢና ይብሉ ዶናልድ ትራምፕ እዩ ነቲ ዝፈረመሉ ጠሊሙ ክሽቃዕ ዝፍትን ዘሎ እምበር ኢራናውያን ኣይኮኑን so basically they are trying to cheat ከሽቁዕ ይፍትኑ ኣለዉ ኢራናውያን ኣብ መንጎም ኣይረዳድኡ እናበሉ but in reality ዘይትረዳዳእ ዘለኻ ንስኻ ኢኻ ዶናልድ ትራምፕ ከም ዘይረዳዳእ ዘሎ actually መን ኣጋሊፆ መስለኩም ምክትል ፕሬዚደንት ናይ ኣሜሪካ ልንቀን ዝበሎ ስሙ J.D. Vance has accused Israel of funding campaigns aimed at derailing negotiations with Iran. Speaking to podcast host Joe Rogan, he also accused some U.S. leadership of being influenced by such efforts. You have seen this very discreet, extremely well-funded campaign to try to derail the negotiation and try to derail the deal. And, you know, there's this Time article that came out yesterday. A friend sent it to me. It's like worth reading because it lists a bunch of people who have quite literally been paid by a former Trump campaign person who was himself paid by certain elements within the Israeli government. ሕጂ ትሪእዎ ዘለኹም ጄዲ ቫንስ ዝበሃል ምክትል ፕሬዚደንት ናይ ኣሜሪካ ጥራይ ደይኮነ ኣብ ጉዳይ ናይ ኢራን ቺፍ ኔጎሽተር ናቶም ዝነበረ እዩ ኣብዚ ሕጂ 2-3 ዓይነት ምስጢር ክበኩም እየ መጀመርያ ጄዲ ቫንስ ሓደ መንገዲ መሪፅ ኣሎ እቲ መንገዲ መሪፅዎ ዘሎ ኣብ ዝቕፅል ምርጫ ድሕሪ 2 ዓመት ዝግበር ንፕሬዚደንትነት ክወዳደር ምዃኑ ወሲኑ ኣሎ እቲ ሜይንስትሪም ሚድያ ፎክስ በሎ CNN በሎ MSNBC በሎ ABC በሎ ኩላቶም ከም ዘይፈትዎ ተረዲኡ ኣሎ ስለምንታይ እስራኤል ስለተቋፀሮም ንሱ ድማ he is changing the strategy ናቱ ብፖድካስት ዶናልድ ትራምፕ ዝተዓወተ ብፖድካስት ስለዚ ናብ ጆ ሮገን ይኸይድ ኣሎ ናብ ካልኦት ይኸይድ ኣሎ ናብቲ ይኸይድ ኣሎ ብፖድካስት ገይሩ ነቲ መንእሰይ ዝበሃል መልእኽቲ ናቱ የመሓላልፍ ኣሎ እንታይ ዝብል መልእኽቲ እስራኤል ልኡኻታ ጌራ ነዚ ናይ ኢራን ኩናት ጠጠው ከነብሎ ኣብ ንፅዕር ዘለና ንኸፍርስዎ ብዙሕ ነገር ይገብሩ ከም ዘለውን ኣብ ውሽጢ ፖለቲካ ናይ ኣሜሪካን ሚድያ ናይ ኣሜሪካን ድማ ንናይ እስራኤል ረብሓ ዝሰርሑ ነቲ ናይ ኣሜሪካ ረብሓ ድማ ክዕንቅፉ ዝፍትኑ ከም ዘለው ንዓይ ንኣብነት ነዚ ናይ ኢራን ስለ ዝመርሖ ዘለኹ ኣንፃረይ ዝግበር ዘሎ ካምፔይን ኢሉ ክኸስስ ተሰሚዑ እዚ ክስ እዚ ኣዝዩ ኣገዳሲ እዩ መጀመርያ ኣብ ውሽጢ ናይ ዶናልድ ትራምፕ ኣድሚኒስትሬሽን ኣንፃር እስራኤል ከም ዝኾነ ንሱ ብወቅዒ ይነግር ኣሎ ክእመን ዝኽእል ሰብ ኣይኮነን ምክንያቱ ናቱ ቦስ ንዑ ናብ ፖለቲካ ደምፆ ፒተር ቲሊ ዝበሃል ሓደ ካብቶም ኣዝዮም ሓደገኛ ሓደ ኣብዚ ካምፓኒታት ናይ ዓረብ ናይ ቴክኖሎጂ እቲ ሓደገኛ ቁፅሪ ሓደ ካምፓኒ ዝበሃል ናይ ፒተር ቲሊ እዚ እንታይ ካ ትብሎ ናይ ሰርቬይላንስ ካምፓኒ just tashma amatat yalan let me google that while I'm here so Peter
company. Yeah, Palantir Technologies بحال ناي بيتر تيليو مسريتو and his abdi management زليو أمانة حدقنيا كامباني تي Palantir أكل بزاف نقرأكم يا إسرائيل نتم أبوتاتنا يقطع نمقتال program جيرو بي جيرو سبزقتليو أبي أوكرين تكونكم ونكوينات نايكوينات كامباني يعني surveillance نايكوينات كامباني زخاني نسيك عند أما خارنا يزينيرو البوليتيكا دم نسي مرحمتي وزبال سخات عيسى ስለዚህ ጄዲ ቫንስ ባል ዘመን አይኮን ይዝባል ግን እንተ ዋحده ካብ እስራኤል ክፍለ ይፍትናሉ and this is very important ምክንያቱ ለንከነ እስራኤል ፕራይም ሚኒስተር ኣብ አሜሪካ ዶናልድ ትራምፕ ክራኸብ have a technical problem with your microphone, so we will come back to that point just in a short while, and I'm going to ask Ariel Oslerman to Washington over a wide array of issues for Trump in the coming days. Yeah, it's that what it is that is going to be top of mind for Benjamin Netanyahu when he comes potentially face to face with Donald Trump in the coming days. Yeah, it's to coordinate the positions between Jerusalem and Washington over a wide array of issues. First and foremost, Iran. Israel is sitting on the sidelines, but that doesn't mean that it doesn't have interests or a say in what it wishes to see the U.S. conduct in Iran. Also, the U.S. mediated talks with Lebanon. Now, officially, there isn't going to be a meeting between Prime Minister Netanyahu and country was alone as a sabay ni America khaydulo abti qabrna lensi garham ksataf kaydulo yeblo mis Donald Trump ma fit nifit krakhabiu da means hadis drama hadis ነገር hadis agam ከም ዝኽል ምግማት ከቢድ ኣይኮነን ነተንያሁ ሰላም ክገብር ወይ ወን አጽቦ ነገር ንገዘር ንአሜሪካ ከም ዘይከን ፈለቲና ንዶናልድ ትራምፕ ታያሪው እንታይ ተዛሪቡ ገላሪ ወይ ገለ ገይሩ ኣብታናቱ ሽርህን ጉርሕን ክትወ ከም ዝኽልን ካብኡ ጀሚሩ ድማ ብዝናይ እግረኛ ኩናት ክጅምሩ እዮም ዝበሃሉ ዘሎ ናብ ገጾም ከኣቱን ሓደጋ ክፈጥሩ ከም ዝኽእሉ ምግማት የድሊ ስለዚ ኩናት ናይ ኢራንን ናይ ኣሜሪካን ኣብ ኣዝዩ ከቢድ ደረጃ እዩ ዘሎ ዶናልድ ትራምፕ ኔክስት ሙቭ ናቱ እንታይ ክትከውን እያ ዓለም ምሉእ እያ ትፅበ ዘላ we are waiting also ምክንያቱ እንታይ ክገብር እዩ ዘሎ ኣብ መንቀራቅራት እዮም ዘሎ ንፈልጥ ኣለና ነታ ኔክስት ሙቭ ናቱ ድማ ዓለም ምሉእ ትፅበየላ ተስፋ ንገብር ናብ ፅቡቅ ገፁ ኣታ ኤምኦዩ ክምለስ احنا ግን ሪና ነታብሪታ ከነበኩም ኢና ኔክስት ናይ ዞባና እዚ ኩናት እዚ ናይ ኢራን ናይ አሜሪካን ከመይ ላብ ዞባና ብቁልጡ ሊሰክር ከም ዘሎ ኸሪኩም ላይክ እናገበርኩም ቀጽሉ let's go U.S. ambassador visits Mekelle amid renewed Pretoria Agreement tensions. U.S. ambassador to Ethiopia, Irvin Masinga, has arrived in Mekelle for a one-day visit where he is expected to meet humanitarian partners and discuss the implementation of the Pretoria Peace Agreement with regional stakeholders. The visit comes weeks after a planned trip was postponed due to political tensions in Tigray, with the U.S. embassy urging all parties to support the African Union-led peace process. Masinga's visit also comes amid renewed disagreements over the Pretoria Agreement, with the TPLF declaring the accord effectively dead and accusing the federal government of failing to implement key provisions. The TPLF-aligned leadership has also rejected participation in Ethiopia's national dialogue process. U.S. ambassador. Okay, እንታይ ትሪኡ ኣለኹም ሓደ ቀዳማይ ኣብ ቀርና ኣፍሪካ ዝፍፀም ዘሎ መለሻ ናይዚ ኣምባሳደር ናይ ኣሜሪካ ወይ እውን ካልኣይ ቦስ ናይ ኢትዮጵያ ክትብሎ ትኽእል ኢኻ ናብ መቐለ ናብ ትግራይ ከይዱ መዓት ድራማታት ገይሩ ኣሎ በብወገኑ ክንሪኦ ኢና እቲ ድራማታት ንምንታይ ዕላማ ዝተገበረ ክኸውን ከም ዝኽእል መጀመርያ ልክ ኣብታ ምስ ምንታይ ኣገጣጢሙ ይኸይዱ ዝበሃል ዘሎ ንሱ ቀዳመይቲ ሓደ ነገር ከርእየኩም ደልየ ኣለኹ ንሱ ንመቐለ ክኸይድ ዝመረፅሉ እዋን እንታይ ነይሩ ኣብቲ ኣብ ኢትዮጵያ እንታይ እናተገበረ ከሎ እዩ መጀመርያ ብልፅግና ዝገብሮ ዘሎ ጎስጓስ ንሱ ንተጋሩ ከፈራርህ ካልእ ድራማታት ኣብ መቐለ ከም ዝገበረ ክፅንዕና ንሪኦ ኢና እቲ ንዑል ይኹ ዘሎ ወይ እውን ቀንዲ ዓርኩ ኮይኑ ክራይም ፓርትነር ናይ ገበን መሻርክቲ ኮይኑ ዘሎ ድማ ስምዕዎ ላይ ለሚያንዣብቡ አሞሮች ያለኝ መልእክት ከብቱን መርጠን የምንገዛ እኛ ነን የቅርጫውን ባለቤት የምንወስን እኛ ነን የተረፈንን የማንፈልገውን ካልሆነ በቀር የትኛውም አሞራ በጉልበት ከየትኛውም ቅርጫ መደብ ላይ አንዲት ኪሎ ስጋ መውሰድ እንደማይችል ላረጋግጥላቸው እፈልጋለሁ ስንፈልግ ስንወድ ለማጋራት ዝግጁ ነን ከፍቃዳችን ውጭ ግን ለሺህ ዓመታት የኖረች የጸናች ኢትዮጵያ በቀላሉ በማይበጠስ ክር በማይበጠስ ገመድ የተሰናሰለች ኢትዮጵያ አሁን ባለው ፕሮፓጋንዳ ትዘናጋለች ጥቅሟን አሳልፋ ትሰጣለች ብሎ መገመት ከንቱ ምኞት ስለሆነ ከወዲሁ የኛን ታሪክ እንታይ ዝብል ዘሎ እዚ
فقرا زي من وسباي فكير كاسي قال أنا قرت قبر كايو سرت زي فقراجن زم صلوت يقولوا تي ناتو بروباغانديستس كم تجيرهم سالوينا السودان مرحنا السودان نهي وحات نهي إرترا نهي جبتي كبر بنا يا محرا كلاتهم زياتهم نخلهم بحادة أكيبهم تمزيهم مسي زفرهنا قر كم زي اللي زارم زلو تعمل سلاد بعد اللغة مشان بلعت سلوز غنو كل نجر بعين سجاهم زاربو تبع راينا مرصون إحنا هنا نخاف لنا إحنا هنا توم أموراشي هاي جبرو تيجي جبرو نتتعرف مرفنا ناس جاز هبنا يوم يجي مجمريا سجام براين قال ولا بالكاز بها حزبها بأمورات بالعد لها بعلها حزبها تبرس لها بعلها نتقرأ تشوف لها بعلها أبا محرا درونات جيرو بنفرت زحرم زلو بعلها كل الأوروميا زلو بعلها هم بيلا بعلها كل نجرنات كاسجني حلو بحليف وجد بحرناتنا زتمنت أن لعله مخنياتون كم زلومي نحط عندنا كنبالع سلز جمرنا كم زلومي نبركم شو حدنا تنيركم يزعركي واحد هاي لا تكلم بر أبا دي سابا نحط عندهم دبالعو أب كل الأوروميا نحط عندهم دبالعو كم زنا لومي نبرو تجزيتي زل سبت أكيبنا سمين يزغينير سمين دمات تبلعو نيرا مالتي ولا سمين يهدا يملس مزبل قوي مزي سمين زي غدا يملسني نيرو so my friend ብዙ ነገር ክትፍትን ትኽሊኻ ዝመፀካ ነገር የለን ዘዋፀካ ነዚ ሰብ እዚ ከምዚኣ ኢሉ ክፍክር ናይ ሰላም ጉባኤ ገይሩ መጀመርያ ሓደ ኤርትራዊ እንታይ ኢሉ ፅሒፍለይ ሽሙ ይፈልጦን እየ ግን ካብዚ ኩሉ ትማሊ ዝገበርኮ ቪድዮ ምስ ራእየሲ ንኣብሲ ብዙሕ ነቒፍካዮ ግን 4,000 ሰብ ኣኪቡ ኣብ ቅድሚ ህዝቢ ምዝራቡ ኸ ኣየገርመካን ዶ ኢሉኒ ፅቡቅ እዩ ህዝቢ ኣኪቡ انت واحد بالنسبه كبير زار من لو سبويس صقم جن فتزربا سلام نختم صدي خاطر زارب زلا ويس نجرنا خطعبي طبيعه زلا سلازي نجرنا من السوار تخيلوا تزربا ناتكا دن اتي تقبروا زلا خاطر ترجم يقولون انت فيديو كريكم يا ابزي ريتي كتعازو سلازونكم ذا فيديو اسكسيلكم رايو لي صغيركم رايو دمص تطابي لي لو رايو انتي كده مركم يوم تاع امباسادر زغبروا حركات رايو وصلكم وش يصير سو نزع فيديو زي مسديهم لي بزحات كمزع عينه مسوس بز ماخر مراح كويل اوكي صبوي مسوس بكم ماخر مسوس بي ماخر سلامنا عبدو نخجبر عبدو سلام نخجبر صقم يبلينا انا ايرتراو ما نمون صقم يبل صقم سلام نخجبر يلو كويناتي زوج زلو نتوم ربحاناتهم ناي حزبهم ناي مريتهم نخو حسيلهم زك على سوزلو بانداتات ناي دغتو نخو حسيدهم ኢትዮጵያ ከፍርሱ ዝኸት ዘሎ ይዝብሎም ዘሎ ሰው ሬኮግናይዝ ውን ይገብሮም ያለና ተቃስናቶ ወሓድ ድማ ትግራይ ብዓብዩ ኣብ ዝርብዚ ኣይሳተፍ ኣብቲ ምርጫ ኣይሳተፍ መሳኻሲ ዘይተወደ ፋይል ኣለኒ ኢላ ኣይተሳተፈትን ኣብዚ ስለዚ ነዚ ኩሉ ህዝቢ ኣኪቡ ሰላም ንግበር ሰላም ንምክር ክንዲ ዝብል እንታይ ክብሎም መሪፁ ኤርትራ እያ ትብድለኩም ዘላ ሱዳን እያ ትብድለኩም ዘላ ግብፂ እያ ትብድለኩም ዘላ ካልኦት ሓይልታት እዮም ዝኩሉ ሓዊት እዮም ልኩም ዘለዎ ይብሎም ኦኬ ፌር ኢነፍ ንመለስ ኣብታ ቪድዮ ዘራኹኹም Look at this guy. Raiwo, Gutsum Raiwo. I mean, what the hell? تتربيت ناتو انت هيك قبري ما تجي سبزي إذا أنا أمباسادر ولا مرحنا هاجري هذا أمباسادر أو هذا هاجركو أما حدري لي يكون زمت نايتها جرب حق قبري ناي أمريكا رب حق قبري I mean this أمريكا تقول دخل على نملكم زلنا because of this arrogancy الروغن استعميت رأيوه خميت حبيت له مجمرة تسلمي خاصة أبعد تسلمت سلام كتمسيم تجباك يقداس نعاقدكم كل جزء ني نخازا كجرو خلو نخازا شجر كفتر خلو سلام يوم جرو نيرو أبتي يونايتد نيشنز أثرت جزء فيتو ناقبرت نتنا خازا موتن سقايد تفكرت نبرت جو بايدن نتوس جبرز نبرت تاس سلام جريز حلفون نيرو أبيرا وجخ جبر خلو نتكلم باولز بعلامتيو زي اللي كمي كلاوا سوار الله ويلو حجرن مليونات سب تقتل غيره يعني مصحف صحيفو يقرأ تايلو انسى بزي أمباسادر نصاب زلولو إثيوبيا بكل ما قد تدملها نسجن أفقد باركنا يا ديساب نبي عملنا خده يودي لك كم زلا جريد زارب زلو so هذا كابتوم نتنقرتين مبلشاو حبي قد زلو وسبزي معناته لو من تخبرين ما غلقينه زخول أنصار تجري زجبر زلو كنا نتعذبه والحنت قبل ذيك قال دعنا تجري سلاح مش تاع بوليتيكا
أنصار إيرترا زخول نات جبر خلو زخول يوم ملقتي محل فيلم زخول أب السودان متتاو جبر كله is doing nothing سلازي it is part of the plan دحرز كم زيلو أبنا كله بدايات زجوان نريان تلنا نتي أبي أحمد زجبر زلوا عندنا انتفاعتن عمل لهم حراس زجبر زلوا كله زتقفوا زلوا سي ما يبقى جو خاص بلا زلوا نسي جي بزمان قد ذكر يخلنا كل زياد ما أبكلهم حرنا أبنا تبتك زي مرجع تغير كيد بحر دار سلام يزيد لمري مرجع خجبر خليلنا أبي سبوز هنا بروباغندا غير اللي كل زياد ما خميس جبر على تقرأ زياد بلا سموا قد ميو جنتي أمانة لصفا أبدأ تركب متاكم زوالة كسموا أربين ماسينجا أبي تبقى ناي أمريكا أمباسادر مالتهم لو ما أنت زي ما صار مخليات كنت بعلمون قليل سموهم كلتا نجارين حنتي هذه تقرأ كزجات مزولة درك زملكات بعكال نبرأيو سلازي دركي على ناي تفنقل تساقمات تدرارب زلو صعبين فلتيو سلازي نزي تعذيبك أب سواء حاجة زجبر النجارات بلان مقباري هذه تقدمي نجار نسي تلمن موسع مزملكاتهم أكلات تراخيهم تقولتاتون ريهم تقرأي مزولة زجام درك أنت توصفه زلو صعبين فلت سلازخنا زي بعكال نمعزابيو لازم زي مسانا تراخيهم اللهم استفلا أكلاتون كراخويهم ناب تفنقل تزلوون نشل عدات كجاويهم سلازي تقدمي نجار زيها قال إيه تجن ناب زرر بنا سلام لمقطعو برنا مخفات ونمثل كم سفلت ناي بريتوريا سمعنات أب كيد نيريو جن زجاج مصجمات الفولتينا كاوس عبون حز زلوتري يفلتيو سلازي توتري بمهدا أنا سلام عم بنقدر أجل انتهاليو فتنتات المقبار وني مال سلازي بوجنا نابز خلتات زي معراقو نفس المعنات بريتوريا خوينا سجمات أب تقرأي زلوا سجمات مسيكي بيا زلوا سجمات ناي تقرأي غلا أب تحت صلاة زودقة لوناوندتنا زي تملسوا تبزالت قداي زملكات ناي هيمانيتاريان قداي زملكات كلهم سجمات بسلامه من قد خفت حلوهم إلنا ساويتنا جبرنا صالحنا هنا جن منكسي كيبيات حسيبوا از درجة زينا زلنا سلازي قدام لهم بريزيدنت واسانجو مسيام نيرم تمسسال ملختين هنا يوم جن تطري وزلهم كنتاتي زكاة مزلو بريزيدنت واسانجو منكسي كيبيا نوريو زلنا نجاراتي وزح بحريو بعمالتاتي يقولون حزي أمباسادر أمريكا خا مسيام الله سلازي بسلام نمفتح انت يقرب لنا تلوز حتى يوم قريبهم زلو احنا كل سجمات بسلام نمفتح زغني نهاية تقارب بوليتيكينياتات شرفهم قرح انت ليلة لقاء they are doing the right thing مالت كفوتنا سلام نزتكم زغنو بخنديك وانكو يمكن نقروا زلو بصحوفاتهم بزربهم بمدرهم بمحرنيا بإنجليش بتقرينيا بخلون سلام دلوات مخانو نجيرهم مامي حمرة أفريقيا وعلى قبل كلهم تتقام صحفهم سلازي the game is about ديسابا نعم نخاطب فيه لستبقى سحيل له إيدهم كبير بالله حالة تقراوي زبالاسكس معبا غيرنا أبناء السودان كتسجرينا سلازي بلي مخيرو مخنيات انتايو من انتايو خنا تقرايكم من لسبل كنريو لنا بخالي وغن مس جنرال تادس ورده انت زي تراخو كوزبل نقر تفطيرو خمز نوري كان زي تراخو خعا ብዙሓት ሓበሬታታት ይወፁ ኣለዉ ንሱ እውን ክንሪኦ ኢና መጀመርያ ንመቐለ ምስ ኣቶ ሓተት ክጎ ሕቶ ኢሉ ማይ ከመይ ኣሎ ዝናብ ከመይ ኣሎ ኢለ ሓቲተ ዝናብ ፅቡቅ ኣይኮነን ማይ ፅቡቅ የለን ኣይወቅዕን ዘለ ኢሎም ምስ በሉኒ እዙይ ብጣዕሚ መሰከፊ ጉዳይ እዩ ክሕሰበሉ ኣለዎ ኢለ በቃ ረአዩ ዝተዋደደ ናይ ፖለቲካ ፕሮፓጋንዳ ስራሕ ምኳኑ እዩ ዝርአየኒ ዘላነ ሓደ ኣምባሳደር ንትግራይ ክመፅእ እንተሎ ኣብዚ እዋን እዚ ናይ ኣሜሪካ ኣምባሳደር ንትግራይ ክመፅእ እንተሎ ኣብዚ እዋን እዚ ዘሎ ልዕሊ ኩሉን ቅድሚ ኩሉን ቀዳምነት ርእስቲ ገይሩ ክዛረበሉ ዝግባእ ጉዳይ ናይ ዝናብ ጉዳይ ኣይኮነን እቶም መንጎ ትግራይን ኣብ መንጎ ኢትዮጵያን ዘሎ ናብ ደማዊ ዝኾነ ኩናት ክምለስ ብጣዕሚ ሓፂር ግዜ ተሪፍዎ ዘሎ ኩነታት ዳኣዩ ቀዳምነት ክሓትት ዝግብኦ ከመይ ዕልባት ይረኽበሉ ዳኣይ ክዘራረብ ዝግብኦ እምበር ናይ ዝናብ ጉዳይ ከመይ ኣሎ ዝብል ክሓትት ናይ ፕሮፓጋንዳ ስራሕ ዝሰርሕ ዘሎ እዩ ኮይኑ ዝርአየኒ ዘላነ ብርግፅ ከም ትሪእዎ ዘለኹም ኣብዚኣ ኣንተ መስራኽዋ እዛ ቪድዮ ብዙሕ ግዜ ምስራኽዋሲ ላይክ ክንምንታይ ኣብ ልዕሊኦም ዓቕሙ ከም ዘለዎ ብዙሕ ክገብር ከም ዝኽእል ሓደ ግዜ እስራኤል ኣማኑኤል ኣሰፋር እዩ መቕልል ኢሉ ናይ ስሊ ሰላም ኣብሎ ኣሎ ሓደ ግን ረይቦ ትገፁን ገለመለን What the hell? My goodness. يحزنوها قلنا يبعك مالت أمريكا سي. What kind of arrogance it is? Like, I don't know, man. أنا استقري معه. But anyway, it is what it is. Now, إذا حدا زقبر وزلوا دراما
The second, which is نحن في الإيرتراين عزيزة قد سنة يزغصهم أصلاً. Next step. At war once again, and now the Red Sea could be heading in the same direction. 4 days into the renewed exchange of strikes between the United States and Iran, it is becoming increasingly clear that this battlefield is no longer confined to missile launches or military bases or targets on land. It continues. It could use its Houthi allies in Yemen to shut the Bab el-Mandeb gateway to the Red Sea. Now, the narrow Bab el-Mandeb waterway links the Red Sea to the Gulf of Aden. When the U.S.-Israeli war against Iran first closed the Strait of Hormuz, Saudi Arabia diverted more than 70% of its oil exports to the Red Sea path. Now, if both of the region's major oil export routes were to be shut simultaneously... Okay. Dairan Samazala Nabzi. ሓደ ካብቲ ዓለም ምሉእ ዝዛረበሉ ዘሎ ዳርጋ ብኩሎም ድማ ብሓደ መደምደም እንታይም ዝበፅሑ ዘለዉ ኩናት ናይ ኢራን ኣብ ክንደይ መዓልቲ ክወስድ ዘሎ እዩ ክንደይ ሰሙን ክወስድ ዘሎ እዩ ናብ ባቤል መንደብ ክቕየር ምዃኑ ዳርጋ ብኩሉ መንገዲ ዝዝረብ ዘሎ ዕላማ ድማ ወሽመጥ ሕርሙዝ ጥራይ ንበይኑ ንኢራን ንኣሜሪካ ክስምዖ ይክእል ዝብል መደምደምታ በፂሖም ኣለዉ ኢራን እዩ ዝበሃል ዘሎ ምክንያቱ ሃገራት ክልጅ ይስሕና ኣለዋ ይጭፍጨፍ ኣለዋ but Donald Trump seriously he doesn't care ኣይግድሶን እዩ ዘሎ ሃገራት ዓረብ ዝረኽቦ ዘሎ ኳንሳ ይግደስ የለን ይግድስ የለን ባሕሬን ዝበሃል ሃገር ኣብ ምንታይ ኩነታት ኣሎ nobody cares ኩዌት ዝበሃል ክቡ ካልኣይ ዘራርባ ንዶናልድ ትራምፕ እቲ ዘሎ ኩነታት ቁጠባ ስታክ ማርኬት ከምኡ እውን እቲ ኢንፍሌሽን ከምቲ ዝድለ የሕመሞን ኣሎ now that takes you to the next step ኣብዚኣ ትዛረባ ዘላ ዘረባ ተመሊሰ ክሪብኩም እየ እቲ ኩነታት ንሕጂ ጥራይ ዘይኮነስ ናሓዋሩ ናበይ ገፁ ክኸይድ ከም ዝኽእል እዚ ከዓ ድማ ሓደ ካብቲ ኤርትራውን ዝያዳ ብንቅሓት ክትዋስኣሉ ዘለዋ ንብሎ ዘለና እዩ It has now expanded to the world's busiest shipping lanes, to world's maritime choke points. This is the age of water wars, not wars fought for waters, but wars fought by weaponizing the narrow sea lanes that keep the global economy alive. We're seeing this with the Strait of Hormuz. And now, Tehran's Houthi allies in Yemen are once again warning that Bab al-Mandeb, the gateway into the Red Sea, could once again become a pressure point. If that happens, it will become a war over the very arteries of the global economy: oil, energy, shipping, supply. So, ኩናት በጽዋራትካ ብነፈርትኻ ብድሮናትካ ብካልእ ቴክኖሎጂታትካ ጥራይ ትዋጋኣሉ ዘይኮነሲ ኣምላኽ ዝሃበካ ጂኦግራፊካዊ ቦታ ንዑ ጨቢጥካ ብምሓዝ ቾክ ፖይንት ይብልዎ ነዚ ቾክ ፖይንት ጨቢጥካ ብምሓዝ ቾክ ማለት ቾኪንግ ማለት ሓደ ሰብ ብጎረሮኻ ሓኒቑ ትንፋስ ከም ዝሓፀረካ ክገብር ከሎ ቾኪንግ ይበሃል ነዚ ናይ ባቤል መንደብ ወሽመጥ ሕርሙዝ ድማ ቾክ ፖይንት እዮም ዝብሎ ስለዚ በዚ መንገዲ ጌርካ ነዚ ቦታታት ዝቋፀሩ ካብ ንጉር ወፃኢ ዝኾነ ኃይሊ ተጠቂሞም ቁጠባ ናይ ዓለም ከንበርክኹን ድሌታቶም ከስምሩን ይኽእሉ እዮም እያ ትብላላ ሕቲ ድማ ቅድሚ ኢራን ነዚ መስርሕ እዚ ከም ዝሰርሕ ዝፈተነትን ዘተግበረትን ሃገር እያ ንሳ ዘውደቐቶም መራኽብ ኣብዚ ቁፅሪ የብለን ስለዚ ወሽመጥ ሕርሙዝ 39 ኪሎ ሜትር ስፍሓት ኣለዎ ባቤል መንደብ ግን 32 እዩ ካብኡ ንላዕሊ ካብኡ ንታሕቲ ይፀብቅ ስለዚ ንኽትቋፀሮ ሕማቕ ነገር ንኽትገብር እቲ ዝጠዓመ እዩ ወሽመጥ ሕርሙዝ ብኡ ዝሓልፍ ቀንዲ ናይ ነዳዲ ካብዚ ቦታ ዝወፅእ ካብኡ ዝወፅእ ነዳድን ጋዝን ድማ ገለ ክፋልናቱ ብቀይሕ ባሕሪ እዩ ዝሓልፍ ኢንፋክት ባቤል መንደብ ካብ ወሽመጥ ሕርሙዝ ኣፀቢቑ እዩ ዝዓቢ ኣድላይነት ናቱ ማለት ብትሪልዮናት ዝትመን ቁጠባ እዩ ብኡ ዝሓልፍ ስለዚ ኢራን ብዝሰፍሐ መንገዲ እቲ ምስ ስዑድያ ትገብሮ ዘላ ምስ ሕቲ ሕቲ ድማ ንስዑድያ ይኹን ንካልእ ኩሉ በዚ ዘሎ ቦታ ነዚ ናይ ቀይሕ ባሕሪ ቦታ ንምቁፅፃርን ነቲ ዘሎ መስመር ናይ ንግዲ ምሉእ ብምሉእ ንምኽላፍን ኣጢቑ ተበጊስኩም ዘሎ እዩ ዝንገር ዘሎ እዚ ጉዳይ እዚ ድማ ናብ ጣውላ ተመሊሶም ናብ ዝርርብ ተመሊሶም ክረዳድኡን ክመያየጡን ተዘይኪሎም we are going to see something really really ugly ሕጂ ከም ኤርትራ ኮይና ክንሪኦ ከለና ኣይነበረና ይጠፋእና እዩ ዝብላለ ካልእ ዓለም ይጓየሉ ይስሓንሉ ኤርትራውያን ፅቡቕ ኣለዉ ሓንቲ ትንከፍ የለውን ይብለኩም ኣለዉ እዚ ፀገም እዚ ከም ካልእ ዓለምና እዩ ካብ ካልእ ዓለምና ግን ንዓና ዝሓሸ እዩ ምክንያቱ እሱ እቲ ባቤል መንደብ ክፉት ከሎኸ እንታይ ፅቡቕ ረኺብና ኣለና ክትብል ትኽእል ኢኻ ብካልእ ዘራርባ ከምዛ ናይ ህዝቢ ኤርትራ ኣብዚ ጥራይ ዝምርኮስ ኣይነበረን እምበሽ ከማ ንዚ ሕጂ ዝመፅእ ዘሎ ፀገም መፍትሒ እውን ከምፅኣልና ይኽእል ይኸውን ሓደ ብዓብይቲ ኣሜሪካ ዝነበሮ ዓቕምን ሄጀመንን ናጎደለ ይኸይድ ኣሎ ፀገማቱ ብጉልበቱ ጥራይ ክፈተሕ ዝኽእል ዝመስሎ ዝነበረ
ብጉልበቱ ክፈትሖ ዘይክል ፀገማት ከም ዘሎ ናብርሃሉ እቲ ጉዳይ ድማ ካልኦት ሓይልታትን መፅኦም ንኣሜሪካ ብወቅዒ ቻለንጅ ክገብርዎን ክስዕርዎን ንርኢ ኣለና። But before Hormuz returned to the headlines, there was the Red Sea. It was there that the world first saw how war could disrupt one global shipping lane. So እዚ ትዝክርዎ ንኣብነት ኣብዚ ትብሎ ዘላ እዚ ወሽመጥ ሕርሙዝ ከይረኣናዮ ከለና መጀመርያ ኢምፓክት ኣብዚ ቻነል እውን ተዛሪባ ይፈልጥኒ መጀመርያ ቅድሚ ወሽመጥ ሕርሙዝ ኢራን በዚ ዕፅዋት እንታይ ክትገብር ከም ትኽእል ኢራን ካብ መን ሪኣ እዮም ዝብሉ ዘሎ ካብ ሑቲ ሪኣቶ መስመር ናይ ንግዲ ብምዕፃው ክንዲ ምንታይ ንዓለም ከተስማዓ ከም ትኽእል ሲ ቅድሚ እዚ ናይ ሕርሙዝ ኢራን ሑቲ ነቲ ቀይ ባሕር ክዓፅዎ ከለዉ ሪኦም እዮም ናይ ቀዛ ኩናት ዝጀመረ ሑቲ ትንኮ ስጉምቲ ዝወሰደ ኢራን ከምኡ ይወሰደት ስለዚ ከም ንሪኦ ዘለና ብኣፋ ተፈራሪ ነራ ስጉምቲ ግን ኣይወሰደት ስለዚ እዚ ጉዳይ እዚ ኣብዚ ቀይ ባሕሪ ምንቲ ብከላን ገለመለን ዘረባ ስለ ዘብቅዕ እምበር ክንደይ መራኸቢ የንጥሒለ ሑቲ ክንደይ መራኸቢ ያጥፊሉ ስለዚ ኣብዚ ከነምፃልኩም ኣይንደልና ዘለና እንታይ ማለት እዩ ኣሜሪካ ኣብዚ ጉዳይ እዚ እንታይ ክገብሩ ይኽእሉ ገለ ካብቲ በዚ ባቤል መንደብ ዝሓልፍ ኢሎም ዝገብርዎ ዘሎ 4 ሚልዮን በርሜል ንመዓልቲ ዝሓልፍ በዚ ስለዚ እዚ ናይ ቀይ ባሕሪ ረብሻ ብዙሕ ሽግር ንቁጠባ ዓለም ክፈጥር ከም ዝኽእልን ሃገራት ድማ ነዚ ሽግር እዚ ተዓዚበን መፍትሒ ክኾነና ይኽእል እዩ ዝበልዎ ካልእ እውን ኣሎ ማላጋስትራይት ዝብሎ እውን ኣሎ ካልእ ንሱ እውን ድሮ ኣብ ቻይናን ኣሜሪካን ናብኡ እውን ይጥምቱ ከም ዘለዉ እዩ ዝንገር narrowed dramatically. The tiny stretches of water carrying massive volumes of global trade. Control these choke points and you influence the entire global economy. Take the Strait of Malacca. ሕጂ ኣብዚ እንታይ ተሪእና ፀኒሓ እንተሪኢኹሞ ኣብ ብዙሕ ቦታታት እዩ ዘሎ ከምዚ ቀይ ባሕሪ ጥራይ ዘይኮነሲ ንኣብነት ጅብልታር ዝበሃል ኣሎ ኣብ መንጎ ስፔንን ሞሮኮን ዘሎ ጅብልታር ኢንፋክት ጅብልታር ትበሃል ከተማ ደሴት ናይ ምስ ብሪጣንያ ርክብ ዘለዎም እዮም ዝበሃሉ ኣይደኖ ንሕና ካልእ ግዜ ከምፃልኩ ካልእ ዴንማርካውያን ንራሻ ዘፈራርብላ እውን ኣላቶም ዳኒሽ ስትሬት ይበሃል ማለት እዩ እዚ እውን እቲ ነዳዲ ናይ ራሻ በዚ ቦታ እዚ ዝወፅ ስለዚ ኣብኡ እውን ክንሓንቆ ኢና ኢሉ ክንደይ ዘረባታት ኣሎ ኢንፋክት ብዙሕ ሽግራት የጋጥም እያ ኣብኡ ካልእ ስዊስ ከናል ኣሎ ሆርሙዝ ባቤል መንደብ ተርኪሽ ስትሬት ይበሃል ካሎ እዚ እውን ካብቲ ብላክ ሲ ዝበሃል ባዕሊ ራሻ ካልኦትን ዝገብርዎ ዝወፅሉ ቦታ እዩ እዚ ቦታ እዚ ኢንፋክት ሩስያ ኣብዚ ትርኮ ኣብዚ ተኽፍል እያ እዚ ተርኪሽ ስትሬት ይበሃል ከፊልካ ኢኻ ትወፆ ከም ስዊስ ከናል ማለት እዩ ስለዚ ንቱርኪሽ ስትሬትን ነዚ ስዊዝን ሪኦም ኢራን ከምኦም ክንገብሮ ኢና ከፊልካ ትኸደሉ ቦታ ክኸውን እዮም ዝብላ ዘላ ካልኦት ድማ ባቤል መንደብ ክሳብ ሕጂ ዝተዘርበ የለን ምክንያቱ ንኣሽቱ ሃገራት ስለ ዝኾናው ዘለና ምናልባት ኮይኑ ሑቲ ይገብር ዝኽእል ኣብዚ ካልእ እቲ ዓለም ብሉ ዘዛረብ ድማ እዚ ማላካ ስትሬት ዝብልዎ እዩ ኣሜሪካ ንቻይና ኣብዚያ ቦታ እዚኣ ቀርቂራ ክትቀትላ ትምድብ ዘላ እዩ ዝበሃል ሳውት ቻይና ሲ ትሪእዎ ኣለኹም ካብ ቻይና መፅኡ ዝዓበየ ንግዲ ዝግበረሉ ቦታ እዩ እዚ ስለዚ ማሌዥያ ሲንጋፖር ኢንዶኔዝያ ዝርከቦ ቦታ እዩ ኢንፋክት እንታይ ክትገብር እያ ትሓስብ እዩ ዝበሃል ቻይና ምስ ፊሊፒን ተረዳድዮም ቢንቶ ክገብሩ ይሓስቡ እዮም ብትሕቲ ንፊሊፒን ቀዲዱ ዝሓልፍ ይብሉ ነይሮም ግን ንባዕሉ እቲ ፊሊፒን ዝበሃል ምስ ኣሜሪካ ሽግር ምስ ኣሜሪካ ታሽሙ ስለ ዝኾነ ፊሊፒን ኢኻ ይብል ማሌዥያ ከይኮን ነቲ መን ኢኻ ትብሎ ሓደ ሃገር ኣሎ ታይላንድ ይመስለኒ ታይላንድ እቲ ድሕሪ ልዕሊ ማሌዥያ ዘሎ ታይላንድ ይመስለኒ ጌጋ እንተለና ርሙኒ ሰምታይምስ እዚአን ናይ እስያ ሃገራት የተናግራኒ ብጣዕሚ ኣብ ካርታስ ቅልጥፍ ኢለ ከንብበን ኣይክእልን ንኣሽትዮን ከዓ ክሕስ ተጨቃጭቀን ዘለዋየን ቁጠባ ዳዓቢ ስለ ዘለወን እየን እምበር ንኣሽትዮን ክትሪአን ከላ ብሓፈሻ ኣብቲ ዝፀበበ እዚ ናይ ማላጋ ስትሬት ዝበሃል 2.8 ኪሎ ሜትር እዩ ላይክ ብብረት ተኪትካ ነገራት ከተመሓሊ ትኽእል ቦታ እዩ ኣዝዩ ፀቢብን ዝሰፍሐ ንግዲ ዝንቀሳቀሰሉን እዩ ስለዚ ኣሜሪካ ኣብዚ ቦታ እዚ ንክልቲኡ ሳይድስ ኢንዶኔዝያ ክትሕዝ ማሌዥያ ንሲንጋፖር ንኩሎም ሒዛቶም ዘላ ንቻይና ኣብዚ ክቅርቅራ ትደሊ እዚ ማለት ግን ሳልሳይ ኩናት ዓለም እዩ ምክንያቱ ንቻይና ኣብዚ ቀርቂርካያ ስኢሎም ክሪኡካ ዝኽእሉ ከምዘይኮኑ እዩ ዝንገር ኣብዚ ቦታ እዚ 23 ሚልዮን በርሜል ንመዓልቲ ዝሓልፍ ምክንያቱ ብኡ ሓሊፍካ ምን ኣለዎ ቻይና ባዕብዩ ጃፓን ደቡብ ኮርያ ሰለስተ ኣዝየን ዓበይቲ ኢንዳስትሪያላይዝድ ሃገራት ኣለዋ ስለዚ ፕሪቲ ማች እቲ ኣብኡ ዘሎ ዓቕምታት ተሪእኻዮ እቲ ብኡ ዝኸይድ ፀጋታት ብዙ እዩ እታውን እቲ ያ ሶ ቤዚክሊ the game of እዚ ናይ መሕንቆታት ጌርካ ክትሓንቀሉ ትደሊ
ፆታ ኣብ ዝለዓለ ዴንጀሮስ ደረጃ በፂሑ ከም ዘሎን ንሕና ድማ ከም ኣብ ከምዚ ዓይነት ፀጋ ዘሎ ኣብ ከምዚ ዓይነት ተኣፋፊ ቦታ እንነብር ዘለና ህዝቢ ጥንቃቐ ከድልየና ከም ዝኽእል ርዱ እዩ ኮርስ ኩሉ ግዜ ጥንቁቕ ኤርትራ ግን ተስፋ ንገብር ነዚ ዘሎ ኩነታት ርኢና መጀመርያ ናይ ባሕሪ ዓቕምና ክሕይል ክኽእል ከም ዘለዎ ዝኣክል ባሕርና ገማግም ናብቲ ንምቁፅፃር ሓይሊ ባሕሪ ናይ ኤርትራ ፀገም ኣለዎ ዝብል ኣይሰማዕኩናኒ መለውካ ፕሬዚደንት ኤርትራ ብዙሕ ፕሬዚደንት ዝገበረ ኣብ ሳዋ ኢንተርቪው ኣላ ሓንቲ ኣብ ሓይሊ ባሕርና ብዙሕ ኣይሰራሕና ኣለና እዩ ዝብል በት ስቲል እቲ ባሕርናትና ብዙሕ ዝኾነ ይኹን ሕማቕ ነገር ዝረኣየሉ ቦታ ኣይኮነ ይግዳስ ቀደም እቲ ባሕሪ ሰላም ስለ ዝነበረ እዩ እጂ ግን the game has changed እቲ ፀገም እቲ ኩነታት ተቐይሩ እዩ ዘሎ ፅቡቕ ነገር ግን ኤርትራ ምስ ሕቲ እውን ፀገም የብላን ሓደ የግድስ ኤርትራ እንታይ ኢሉ ፅሒፍሩ እየ ነይረ now that ሕትን ኢራንን ሕትን ስዑድያን ኣብ ዝበኣሰሉ ዘለው ተርጀምሎ ሕትን ስዑድያን ይበኣሱ ኣለው ንስዑድያ ብዝኾነ ይኹን መንገዲ ንሕትን ተሃሪማ ግን ኢራን ክትሃርማ ምዃና ፍሉጥ እዩ ልክዕ ከምቲ ኣብ ሊባኖስ ዝግበር ዘሎ ማለት ንዓና በይ ገድፈና እዚ እስከ ምስ ስዑድያ ርክብ ኣለና ምስ ሕቲ ክንባኣስ ኣለና ኖ ደም ነው ሰው ኤርትራ ኒውትራል ክከውን ኣለዋ ሓደ ኤርትራዊ ግን እንታይ ኢሉ ነዛ ኩነታት እዚኣ ተጠቒምና ምስ ቀጠር ዘለና ዝምድና ከምኡውን ምስ ኢማራት ዘለና ዝምድና እንተንሕው እውን ኣይመኸፈን ኢሉ ናዳባል ኣይድያ ሳዕ ክምሉ ሕማቕ ሓሳብ ኣይኮነን ኢማራት ዝበሃል ኣብ ሽግር ስለ ዘሎ ብዙሕ ግዜ ከዓ ምስ ግብፂ ርክብ የካይድ ስለ ዘሎ ብዙሕ ስፔኩሌሽን ከዓ ይግበር ኣሎ እቲ ግብፂ ዝበእቲ መን ኢኻ ትብሎ እዚ ኢማራት ትብሎ 10 ግዜ ናብ ግብፂ ዝኸይድ ዘሎ እንታይ ክገብር ደሊ እዩ ሓገዝ ናይ ግብፂ ይደሊ ከም ዘሎ ፍሉጥ እዩ ናይ ወታደራዊ ሓገዝ ነፈርቲ ኩናት ናይ ግብፂ ኣብ ኢማራት ከም ዘለዋ ንኽከላኸላላ ካብ ድሮናት ናይ ኢራን ማለት እዩ ስለዚ ምናልባት ንሕና እውን ነቲ ኩነታት ልክዕ ከምቲ ቀዳማይ ኩናት ናይ ሕውቲ ክግበር ከሎ ምስ ኢራን ዝምድና ምስ ኢማራት ዝምድና ጌርና ስለዚ ኤርትራ ኩሉ ትገብሮ ኣነ ኩሉ እንተገይራ ይቕበለ እዮ ገለ ሰብ ከይቅበሎ እዩ ኤርትራ ምስ ኢማራት ስራሕ ተጀሚራ ዝምድና ተጀሚራ ሃብ ኖ ፕሮብለም ሪሊ ናይ ረብሓ ኤርትራ ጥራይ ዝቕደም ይኹን ኤርትራ ጥራይ ትረብሓሉ ይኹን እምበር ግብፂ ሒዝና ኣለና ከምዚ ስዑድያ ሒዝና ኣለና we didn't see much about ስዑድያ ቱ እንታይ ገይሩ ስዑድያ ዝምድና ኣለዎ ምሳና ንብል ኣለና ግን haven't seen anything ስለዚ ከም ኤርትራ ክሪኦ ከለዎ ገለገለ ሰባት ኣለዉ ከብሎ ምፅኡ ዓዲ ክመፀካ ወ ከምዛ ናይ ጅቡቲ ዝምድና ክትገብርን ሚልዮናት ክትትወላን ሓደ ክትገብሮ ትፍት እንዳለካ ማለት ክኸውን ኣለዋ ስኢልካ ኣብዚ መሻርክትካ ኢና እናበለ መሸቀጣ ክጥቀመልካ ካልኦት ፀላእትካ ድማ መጃሃሪ ክጥቀሙልካ ረብሓ ክህልዎ ኣለዎ ባህላ እየ ኣብነት ግብፂ ምስ ኤርትራ ፅቡቅ ትሰርሕ ከም ዘላ ብልፅግና ንጎምሸትን ውይ ዝብል ኣሎ መሊሱ መተሓላለኺ ገይርዎ ግን ባዕሎም ፈልጡ እሳቶም ካብኣቶም ፅቡቅ ኣይንፅበል ኢና ግን እቲ ግብፂ ከዓ ገለ ንክገብርካ we have to push we need to make sure that they do something ኣብ ኤርትራ ምክልኻል ድዩ ንካልእ ድዩ ገለ ነገር ንክገብሩ ፀቕጢ ክንገብር ደስ ይብለኒ obviously እቲ መንግስቲ ኤርትራ ዝገብሮ ዘሎ ብገፅ ስለ ዘይነገረና ንግምቶ ዘለና ንኣነ ድማ ምስጢራዊ ሓበሬታ ናይ መንግስቲ ኤርትራ ዘውፅእ ከም ዘይኮንኩ ትፈልጥ እዩ ካልኦት ኣለና ምስጢራ ዝብሉ ሰባት ኣለዉ ካብኦቶም ክትረኽብዎ ትኽእሉ ኣነ ግን ካብቲ ፓብሊክ ዲስኮርስ ዝርዮ ዘለኹ ግብፂ ናብ ኤርትራ ፍሉይ ነገር ከም ዝገበራት ዝገልፅ ሓበሬታ ብዙ የለን ዳት ሚንስ ክገብሩ ከም ዝኽእሉ መብፃዕታት ይኣትው ኣለዉ ግን we need to ከም ሚድያ ድማ ገለ ንክገብሩ ክንፀቕጦም ኣለና ስለዚ ኤርትራ ብኩሉ መንገዲ ኣብ ቀሊል ዘይኮነ መዋጥር ኣብ ዘላትሉ ግን ዳይናሚክ እቲ ነገር እናተቐያየረ እዩ ዝኸ ዘሎ ኤርትራ ክሳብ ሕጂ ሓደጋታት ኣብ ዙርያ ዝመፁ ተኣልዮም ከም ዘላ ኢና ንርኢ ዘለና ኤርትራ ናብ ኤርትራ ቀጥታዊ ፀገማይ ንርኢና ዘለና ሕጂ ናይ ኢትዮጵያ መፂኡ ገለ ኣብ ክውግእ ገብሪ ገለገለ ባል ነይሩ ሎሚ ብዛዕባ ህላዊ እዩ ዝዛረብ ዘሎ ሻዕብያ መፂኡ በልዓኒ ዝኾነ ኣይበልዓኒ ዝብል ናይ ሱዳን ጉዳይ እውን እንተኾነ ዝተዓመሰረ ተኣሊልና ኣሎ ኣትሊስት ካብ ጥቃና ርሕዮ ኣሎ ናይ የመን ኣፍኮርስ ስጋ ትፈጥረልካ ግን ምሳና ዘራኸብካ የብሉ ስለዚ ምስ ሕቲ ንሕና ፀገም ዘለና ህዝቢ ይኮናን ሃገር እውን ኣይኮናን ፖለቲካ ናትና ምሱ ሽግር ዘለዎ ይኮነን ስለዚ እገይ ኣከባቢካ ሓዊ ከሎ ቅሳነት ክስማዓካ ይክእልኒ ግን ሳምሓው እቲ ማኒቨሪንግ ናይቲ መንግስቲ ሓደጋ ናብ ኤርትራ ዘምፅእ ነገር ይገብሩ የሉ ሓደጋ ጥራይ እንታይ ኢና ንብል ዘለና ካብዚ ኩሉ ኬያስ ካብዚ ኩሉ ጫውጫውታ ኤርትራ ክትረብሕ እንተትኽእል ኢና ንብል ዘለና እምበር ነቲ ፀገም ሲካባና ኣብዮም ኣለዉ እሱኻ ኣቕሊልካ ዝረአ ነገር እውን ኣይኮነ ናው let's look into Sudan. What is going on in Sudan? Sudan ኣብ ብዙሕ ኣዛረባ ርስታት ኣለዉ stated last month in the meeting of this council, the situation in Sudan is dire. We are witnessing some of the worst types of violence,
harm to civilians, and the continued escalation of drone warfare and airstrikes that are causing significant damage to humanitarian and civilian infrastructure and hindering humanitarian assistance. The conflict in Sudan has also seen some of the worst types of fighting and violence that humanity has experienced. እዚ ኣብ ዩናይትድ ኔሽንስ እዩ ኣምባሳደር ናይ ኣሜሪካ ወይ ናይ ኣሜሪካ ልኡኽ ዝዛረቦ ዘሎ ኢና ንርኢ ዘለና ሱዳን ኣብ ከቢድ ሽግር ከም ዘላን መፍትሒ ክግበረሉ ከም ዘለዎን ሕጂ ድማ ዓለም ሙሉእ ጫውጫው ስለ ትብል ዘላ ዝግደሱ ኮይኖም ይቐርቡ ኣለዉ ኣምናት ሹር ኣሜሪካ ነቲ ጉዳይ እቲ ክትፈትሖ ቅኑዕ ዝኾነ ሓሳብ ሒዛ ተበጊሳ ዘላ ክሊርሊ ኣሜሪካ ምስ ኢማራት ተፀጊዓ ከም ዘላን ናይ ምስሉይነት ፀወታ ትፃወት ከም ዘላን ሕጂ ድማ ዓለም ሙሉእ ጫውጫው ይብል ስለ ዘሎ ኣብዚ ናይ ኣልዕቤድ እቲ ዳዕመ ሰሪዕ ካልእ ህልቂት ክፍፅም ስለ ዝኽእል ስለ ዝበሃል ዘሎ ከተምስል ኢላ ዳ እምበር ዝኾነ ነገር ክትገብር ኣብ ሱዳን መደብ ዘለዋ ኣይመስለኒ እንተገይራ ድማ እዚ ምቁራፅ ናይ ተኽሲ ኢሎም ነቲ ዳዕመ ሰሪዕ ከድዕንዎ ክፍትን እዮም ኣብ መወዳእታ ድማ በቲ ዝኸድዎ ዘለዉ ተቐፂሎም ከምዚ ናይ ሊብያ ንዳዕመ ሰሪዕን ንጀነራል ቡርሃንን ኣዘራሪብና ገለ ፖለቲካዊ መፍትሒ ንገብረሉ ኣለና ናይ ፖለቲካ ናይ ስልጣን ሼር ዝገብርሉ መንገዲ ክንፈጥር ኣለና ገለገለ ይንኩሉ I don't think there is a serious thought ነቲ ኩነታት ንኽትፈትሕ እዚ ከምዚ ኢሉ እናሃለዎ ከሎ እቲ ኤውሮጳዊ ሕብረት ሓደ ኣገዳሲ ውሳነ ኣብ ሱዳን ይብሎ ምናልባት ምስቲ ከባቢና እውን ዝተሓሓዘ ኣለዎ እዚ ጉዳይ እዚ and that was ኣበይ ነይረ መሲልኩም ኣበይ ዘለ including genocide by the Rapid Support Forces and the use of chemical weapons by the SAF, the Sudanese Armed Forces. The United States is deeply concerned. Gold has always been more than a mineral in Sudan. Before the conflict started in 2023, it was the country's economic lifeline, accounting for more than half of its exports. But now it has become a currency of war. Mining and the gold trade are bankrolling both sides of the conflict. Sudan is one of Africa's leading gold producers, with deposits found across the northeast, the central and southern regions. Okay, ጉዳይ ናይ ወርቂ ዝበሃል ዘረባ መቸም ኣብ ኩናት ናይ ሱዳን ወርቂ እንተዘይህሉ ቀደም ተጠቕሙ በለ ዝብሉ ሰባት ኣሉ ዝዓበየት ወርቂ ኣበይ ከም ዘሎ ትሪእዎ ኣለኹ ሱዳን ብዙሕ ናይ ወርቂ ሃብቲ ኣምላኽ ዝሃባ እያ እቲ ፅቡቕ ነገር ተዋሓደ ኣብቲ ሰሜንን ናይ ምብራቕን ክፋል ናይቲ ሱዳን እዩ ዘሎ እቲ ሰራዊት ናይ ሱዳን መንግስቲ ሱዳን ዝቆፃፀሮ ቦታ ዝበዝሐ ወርቃዊ እዩ ዘሎ ማእከል ናይ ሱዳን እውን ይረአ ኣሎ ገለ ክፋል ናይ ወርቂ ድማ ኣብቲ ዳርፉር ይረአ ኣሎ ታሕቲ ማለት እዩ ከምኡውን ኣብቲ ኣብ ብሉናይል ከባቢ እውን ከም ዘሎ ትሪእዎ ኣለኹ እዚ ናይ ብሉናይል ከባቢ ኣክቹሊ ኣብይ ኣሕመድ ኣብኡ ናይ ወርቂ ዕደና ጀሚሩ ኣሎ ስለዚ ነቲ ናይ ሱዳን ነቲ ናይ ኢትዮጵያ ንምስራቅ እውን እዚ ናይ ኩርሙክ ገለ ዝበሃል ኩናት ምስኡ ዘተሓሓዝ ከም ዘለዎ ኣብዘን ዝሓለፋ 3 ዓመት ዝኩናት ናይ ሱዳን ካብ ዝብርትዕ ጥራይ ብልፅግና ኣብይ ኣሕመድ ዝለዓለ ኤክስፖርት ናቱ ንደገ ኣብ ዝዋን እዚ ቀዳማይ ናይ ወፃኢ ሸርፊ ዘምፅኣሉ ዘሎ ወይ እውን ካብቶም ላዕሊ ወርቂ ናይ ወፃኢ ሸርፊ ዘምፅሉ ዘሎ ወርቂ ሰው ካብ ውሽጢ ኢትዮጵያ ዝወፅእ ዘሎ ወርቂ ጥራይ ከም ዘይኮነ ይጥርጣሪ ኬንያ ከምኡ ናይ ወርቂ ኤክስፖርት ናቶም ላዕሊ መፂሉ ካበይ ዝመፅእ ዘሎ ወርቂ ብሙሉ ናብ ኢማራት እዩ ዝኣቱ ዘሎ ኢማራት ድማ እቲ ዝዓበየ ኢንዱስትሪ ናይ ወርቂ ዘለዎ እዩ ከመስርሕ ዝኽእል ማለት እዩ ናው እዚ ወርቂ እዚ ብትክክለኛ ዕዳጋዊ ናይ ሽየጥን እዩ ዳስዋይ ክሳብ ኣብ ዝቐረባ ግዜ ክሳብ ኣብ ዝቐረባ ዓመት maybe ዋላ ዋርሕ እውን ዋላ እቲ ሰራዊት ናይ ሱዳን እዩ ዝብለኩም ዳዕመ ሰሪዕ ብናይ ኢማራት ኣፅዋር በል ክብሎም ከሎ ዋላ እቲ ሰራዊት ሱዳን መንግስቲ ሱዳን ማለት እዩ ኣፅዋር ናቱ ናበይ እቲ ወርቂ ናቱ ኣበይ ይሸጦ ነይሩ ኣብ ኢማራት ስለምንታይ ኣማራፂ ስለዘይነበሩ ካልኦት ክገዝእሉ ስለዘይደልዩ እዚ ናይ ስዑድያ ናይ ኢማራት ባእሲ ምስ ኣጋጠመ ግን ነዚ ወርቂ ናትኩም ኣብ ስዑድያ ክንገብረሉ ንኽእል ኢና ገለ ተሰማሚዖም ነይሮም I'm not sure if that ኣብ ፋይናላይዝ ገይሮም እዮም ምናልባት ምስ ትርኩም ብዙሕ ይራኸብ ስለ ዘሎ some extent ናብ ትርኩም ገይሮም ምኾኑ ይኽእሉ እዮም ኢምፓክት ወላ ግብፃውያን እውን ካብዚ ክሰርቁ ከም ዝፍትኑ እዩ ዝንገር ገለ ክፋል ናይቲ ወርቂ ንግብፂ እውን ከም ዝኸይድ ስለዚ እቲ ወርቂ ናይ ሱዳን ሓደ ካብቲ ነቲ ቃንዛ ናይቲ ህዝቢ ዘጋድዶ ዘሎ እዩ ኤውሮጳ ሕብረት ለንከነ ሓደ ውሳነ ኣሕሊፉ ዝኾነ ይኹን ወርቂ ኢሌጋል ዝኸይድ ንኣብነት ኣብ ዝርአ 22 እቲ ኩናት ክጅምር 23 ኩናት ናይ ሱዳን ጀሚሩ ሽዑ ኣብቲ ግዜ ሰላም 41 ቶን ወርቂ ኤክስፖርት ትገብር ነይራ ሱዳን ድሕርቲ ኩናት ኣብ 24 ክንደይ ኮይኑ 64 ቶን እዚ ከባቢ ብ20% ድዩ ወላ ዳርጋ ብፍርቂ ወሲኹ ክንብል ንኽእል ኢና
فرق وسع لا فرق وين نعم زي زوسخة جن نقطة بنا السودان تقييم مدين تهري لهم كنا because إذا أبي كفالنايتي أتاوي أبستفل عليه شفاعة سلسلة end up in Dubai. But much of the country's gold never makes it to official markets. The charity Swiss Aid estimates that 50 to 70% is smuggled out each year. And according to the United Nations, the RSF alone produced 10 tons in 2024, earning roughly $860 million from the mines it controls. So country was along now network na Sudan. سبعة ميتاويت ناتو بحقها من قدي من السودان سبدا يكون بحقها من قدي زخيدا يكون 700 من السودان ده يكونس دارجة 700 بس سماغلت مالت بكونتراباندا زخيد كونتراباندا مالت دما دارجة تجنزب سي نابكالي زخيد تهجر يتربحني خا شو كم تعب تقرأي تيجي يكبر على لورو دبلو تمسس على زانتين نرزلنا بجاكا تكبابينا نتورك ناتو دارجة شفت الناتن قال ملن زي سمع الهاكر ترلو ايرتراي ان فاكت تو عدد دنا كامباين تاع بيرتراهم يمزو سروي تمنغستي كايدا اللو قباب اللو ولا زلا ما تراي لي كود سو كونتري واز اللو زور كز بعد توبيك جي زور كزي قدا غيرنا لنا يبلو اوروبا كن السودان ما تري ولاهم كميز بلد دخلنا تشكر ودي قالوا زغونه تراجيك تعم زحزني ورقها تقمز بحال زي بلو كون كله صقاتا تملغ زابكا يدعى مسارات راي كبابي 1 بليون جنزب يوتيوب كابزي لهم سلازي 1 بليون من تاعتك كيملون كوينات بزتي ولا كابي امارات كتحجز خلا بتروح تحجز خمسه لا اسوار كابو خمس جنزب كا خمسه لو اب عمت راي كنز جنزب ست تعرفينو قليل جنزب هيكون انزي نتنسوس دري عين تصوار نخجز قبل ليد ما سلازي ولا تحجز كبر زلو كان بيزنس يسكبر زلو كتبل كلها كابزي رسبه يكون بزت كبابينا كميز بله مصيبه زلو زوبا مخانو كلنا مفلات يدلنا كم زي عينت شجر زلوا زوبا سلازلنا دما we need to be careful بمبراغنا بلو بدبوبنا بلو بمعرابنا بلو ناي بحكي disorder حقن سرعات زي بلو شجر كل جزية زمالالسو كباباوينا زلنا بومن سرتما إرتراسي بزوح سقماتن بدوهتاتن كم زلوا مجنزاب يدلي now كل نقر حزن كم زي كونه سودان I have seen one good thing نعم تعب السودان كل زارب كلنا لس أنت فيديو يعني كل نقر ما غيكون Across Sudan's capital city, one encounters many damaged homes, collapsed buildings, and shattered infrastructure, and huge amounts of construction waste. Before roads, schools, hospitals, and businesses in Khartoum can be rebuilt, the debris must first be. السودان داغما انت جميرة خمزلا كارتون بفلاي كل تعنوتري ولا مزسي كنات حتدي خاتبلا ولا دايما ديلكا حد مبراس ناي السودان حزن كوير انا مالت غزال اندي خاص قدر رينا عندنا قد امين ناي السودان ما يقدناس ناي السودان كم تزدل يتزربلون له سلازي السودان نعمر البشير ديمقراسي دلينا لهم زاتو وغعزو ابي بصحم على رينا ليبيا قدافي متشوت كلينا أبربعت عمد كل مرز أي كألنا عني لهم زجبروا ليبيا لومي دم زنبروا ولا ونا بتلفزيون تريهم كعطام نيتخليها تعنوات ولي وازل لمالتي سوريا هم like these things are real ديمقراطية كده اللي تغل فتح كده اللي تغل سرعات كده اللي تغل حق كده اللي قوام كده اللي تغل سبوي كل زي ما غير كلام كن كابدقة كم سؤال كصيل كان تاريخها مجابريات نايكالو تغينك حد خامزي لا يتبرز إذا كمان سلام خته نيتز بالسودان أنت واحد النزيتات كبس كيلو ماله جي بتينا السودان ناي كارتوم داعم هنسا أنا كوي قرروني يمزلوا they are very very good man أنا السودان وينسي تحدون ولا خميجر وهني سومي بالليرة سوريا مالت كم تيم زلوا ما كايرا كريه خلوزي بزوسي سعرامات كانوا ما يسمونون يمير but they are okay they are good actually they are building their country and نتي نبور نملاس زقاي وزلوا respectfully أنا بحكي تصفز هدي قناتنا تكون النت نتوتكات نتسقم تقبلهم ما عبدهم نكهنسو يقول له أملاها حقسكم ترينا نبلا فزي درو نايداق مهنسات كوزو وياي قبر كم زلوا تختلف يعني. Rubble includes burned vehicles, war debris and waste blocking drainage channels, creating health risks and increasing the risk of flooding. One of our biggest challenges is that some residents have been dumping debris from their homes into public streets, adding to the cleanup. We began removing rubble after
سو قالك هابتي نتي مسرح نايت كنا تقام كوين نازل دبل دلو سبات ابتغزاوتهم زنبره غحاف ابترغيان ابغلنا قبر ونتسرح مره يخبدنا له نتي I know تي كناتات ناتو مازي كبيت كم زخونه but انت واحده they are trying it and now we need to also be careful زنغرات كنرو خلنا سودان كلت عين السودان يا زلا عاده for Sudan زبال تخالك كفالنا السودان was okay already እቲ ተንከፈን በትኩና ስለዚህ እቲ ኢንፍራስትራክቸር ክታንጽ ዘድልየካ ማሽነሪታት ገለስ ነይርዎም እዩ ኦልሬዲ ኩሉ ሱዳን ኣይኮነን ዓኒ ነይሩ ሰሜን ሱዳን ምዕራብ ምብራቅ ሱዳን ኩሉ ሲ ነይሩ ይከም ዘሎ ስለዚ ካብ ደገ ምፅኢካ ጥራሕ ዘይኮንስ ካብቲ ዝነበረ ናብ ውሽጢ እናእተኻውን ስራሕ ክሰርሕ ትኽእል ኢኻ ካምፓኒታት ኣብቲ ጫፍ ዝነበረ ሕጂ ኣብዚ ውሽጢ እናእተዋ ይሰርሕ ኣለዋ ስለዚ ብርግፅ ግን ኣብ ከቢድ ኩናት ከለዎ ዝገብርዎ ስለ ዘለዉ ሓደ ካብቲ ዝገበርዎ ዝብላኒ ድማ እቲ ነቲ ቁጠባ ኣብ ክንዲ ጀነራል ቡርሃን ነቲ ኩናት ጀነራል ቡርሃን ክመርሖ ነቲ ቁጠባ ድማ እቲ ፕራይም ሚኒስተር መሪፆም ካቢነ መሪፆም ነቲ ክልቲኡ ነቲ ወታደራዊ መኸተል ነቲ ሲቪላዊ ስራሕን ተፈላለዮም ስለ ዘለውን ሓገዝ ህልዎ ኸውን ይበሃላ ያኒ because that also plays a role ዝኾነ ሱዳን ናብ ፅቡቅ ገፃ ትኸደሉ ኩሉ ግዜ ሕማቅ ጥራይ ክንዘረብ ፅቡቅ ኣይኮነን ፅቡቅ ነገር እውን ከም ዘሎ ወይ እውን ተስፋ ዝህብ ነገራት እውን ከም ዘሎ ኢና ንርኢ ዘለና ኣይሆብ ማሕበረሰብ ዓለም ድማ ነቲ ኩነታት ናይ ሱዳን ርዩ ወደ معلب خبرلو تسفاني كبر تسولسو كم قربات هجرات تمنيتنا صبوق تراي صبوق واتسون صبوق وردو صبوق رهبو هنا منه now let's go to نايتغراي ميديا سكي نايتغراي مس ኢትዮጵያ ኢሉውን ናይትግራይ ኣብ ዘዘዋዝ ወሩ ዘሎ ኩነታት ዝተኣሳሰረ እዩ ስለዚ ሕዚ ተዓድው ንዕጡቕ ማእኸል ኮይና ኢትዮጵያ ብምሉእ ዕጡቕ ማእኸል ኮይኑ እዩ ኩናት ዘይብሉ ውግእ ዘይብሉ ከባቢ የለን ማለት ካሉ ቀፂሉ እውን ናይ ሱዳን መስመር እውን ዓበይቲ ምዕባለታት ንቕድሚት ክወስዱ ዝኽእሉ ምንቅስቓሳት ይረአዩ ኣለዉ ከይዱ ከይዱ ሓዱሽ እቲ ናይ ቤንሻንጉል ኢሉ እውን እዚ ወለጋ ሒዝኪ እዚ እውን ካልእ ከዚፍ ግንባር ኮይኑ ክመፅእ ይኽእል እዩ ዝለዓልቲ ኮይኑ ዝሰፈት ምንቅስቓሳት ኣለዉ ብሓደ ምክልተ ምክንያት ናይ ኢትዮጵያ ስትራቴጂክ ዝበሃል ቦታ ባዕሉ እቲ ኣባይ ግድብ ብኣብዪ ኣሕመድ ባዕሉ ብዝሳሕተሮ ገዚፍ ናይ ኩናት ማእኸል ገይርዎ ኣሎ ኣብቲ ባሕሪ ንሱ ድማ ኣብቲ ግድብ ንሱ ድማ ዘሎ ናይ ካልኦት ዓድታት ኢንተረስት ድሌታት ንዋሕታት ይፍለጥ እዩ ስለዚ እቲ ቦታ ንሱ ብሓሳቡ ናብ ትግራይ ተሸምረረ ወይ ናብ ትግራይ ማእኸል ዝገበረ ኩናት ንምግባር እዩ ነይሩ ናብ ትግራይ ናብ ኤርትራ ፋኖ በዚ ደረጃ እዚ ኣርምታት ሃኒፁ ካብ ጫፍ ናብ ጫፍ ዘምሓራ ክንቀሳቀስ ኢሉ ዝሓሰበሉ 70-80 ሚእታዊ ናይ ዘምሓራ ኣብ ጎኒ ፋኖ ክዓስል ኢሉ መን ሓሲቡ ብርጌዳት ክፍለ ጦራት ናይ ስርዓት ብልፅግና ክድምስስ ኢሉ መን ሓሲቡ ኮይኑ ግን ኮይኑ ኣብ መንጎ ስርዓት ብልፅግናን ኣብ መንጎ ፋኖን ብድሮንን ብኣውሮፕላን ዝተሓገዘ ብመዳፍዕ ዝተሓገዘ ውግእ ክካየድ ዝኽእል ሓይሊ ኣብ ኣምሓራ ክፍጠር ኢሉ መን ሓሲቡ እዚ መናእሰይ ኣምሓራ በጋጣሚ ተኣኻኺቦም ዝፈጠርዎ ነገር ኣይኮነን እቲ ስርዓት ባዕሉ እዩ ዝፈጥሮ ዘሎ እቲ ስርዓት ፀረ ህዝቢ እዩ ህዝቢ ከዓ ናይ ምንባር ተፈጥሮ መሰል ኣለዎ ክነብር ውዳበታት እዩ ዝፈጥር ክነብር ዓቕምታት እዩ ዝሃንፅ ስለዚ እዚ ይኸውን ኣሎ ማለት እዚ ኣብ ዓፋር ኣሎ እዚ ኣብ ኦሮሞ ኣሎ እዚ ኣብ ቤንሻንጉል ኣሎ እዚ ኣብ ጋምቤላ ኣሎ እዚ ኣብ ሶማሊ ኣሎ እዚ ኣብ ኦጋዴን ኣሎ ኣብ ኢትዮጵያ ሌሎት ሓይልታት ዝውደውን ዝዕጠቑን ዘለዉ ስርዓት ብልፅግና ብዝተኸተሎ ፀረ ህዝቢ ዝኾነ መንገዲ እዩ ባዕሉ ስርዓት ዝሃነፀ እዩ ኣብ ሓደ ብሄር ትግራይ ዝበሃል ከባብን ህዝብን ዝተፈፀመ ከም ብሉፅ ተመክሮ ናብ ኣምሓራ ዘስፋሕፍሕ ልምዓትን ዲሞክራሲን ኮይኑስ ጆኖሳይድስ ካብ ሓደ ክልል ካብ ሓደ ህዝቢ ናብ ካሊእ ህዝቢ ዘስፋሕፍሕ እዚ ስርዓት እዚ ዕድመ እንተረኺቡ ኣብ ኣምሓራ ጠጠወ ይብል ጆኖሳይዱ እዚ ስርዓት እዚ ዕድመ እንተረኺቡ ሕዚ ውጥን ክብላ ጀሚረን ኣለዋ ሓደ ስርዓት መረፃ ዝደልዮ ዓዲ ከልምዕ ሰላም ከረጋግፅ ዲሞክራሲ ከስፍሕ ዝነበሩ ጥፍዓታት እንተሃልዮም እውን ኣሪሙ ናይ ዓዲ ሓድነት ክሕሉ እዩ መረፃን መንግስትነትን ዝደልዩ ብጣዕሚ ተፀቢዩ ገለታት መዓት ናይ ሓሶተ ግዛዕ ምዛሕ ተገይሩ መንግስትነት ከጣየሸ ይኽእል መቸም ኣማኑኤል ኣሰፋ ነዚ ብልፅግና ዝገደፈሉ የብሉ ወላ ሓንቲ ዝገደፈሉ የብሉን ክንብል ንኽእል ኢና ናው ንቐፅል እቲ ጉዳይ ከመይ ይኸይድ ከም ዘሎ ደረወስ ሓደ ቡገነ ኣምሓራ ዝበሃል ዘሎ ካ እስከ ንስማዕ ናይ ኣምሓራ ሚድያታት እንታይ ይብሉ ኣለዉ
ሰላም ናት፣ በልጽጋለች ኢትዮጵያ። አሁን በአሁን ሰዓት ባለው ሁኔታ የሰላሙ ነገርም እየተሻሻለ የመጣበት ነው። በአርባ ምንጭ ሄዶ የተናገረውን ታስታውሳለህ። ኢትዮጵያ አምሮባታል፣ ውጭ ያላችሁም ወደ ሀገር ቤት ተመለሱ፣ እያደገ የሚሄድ ሀገር ነው መታችሁ አብራችሁ ማድረግ የምትችሉት። እኛ የጽድቅ ስራ እየሰራን ያለ ነው። በምድር የምንሰራው የጽድቅ ስራ በሰማይም ተመሳሳይ ዋጋ ነው የምናገኘው። እንደዚህ አይነት ንግግሮችን ነው የሚናገረው። የተቆጣጠራቸው መገናኛ ብዙሃን እውነት ለመናገር አንዳንዴ ስለ ኢትዮጵያ ህዝብ ነው ወይ የሚያወሩት? ስለ ኢትዮጵያ ህዝብ ነው ወይ የሚናገሩት? ወይስ ስለ ሌላ ኢትዮጵያ የምትባል ሀገርና ህዝብ አለ እኛ ማናውቀው ለማለት እስኪቀረን ድረስ መልእክቱ በዛ ዙሪያ እንታይ ኢሉ ዝሓቶ ዘሎ አብይ አሕመድ ኣብ ስቴጅ መፅኡ ክዛረብ ከሎሲ ሃገር ትህነፅ ከም ዘላን ትሕንበብ ከም ዘላን ትግስግስ ከም ዘላን ነቶም ደገ ዘለኹም ዲያስፖራ ድማ ንዑ መፅኹም ዓዲ ክምህነፁ ንሕና ንገብሮ ዘለና ንጽድቂ ኢና ንሰርሑ ዘለና ኣብ መሬት ጽቡቕ ንፈጥር ኣለና ኣብ ሰማይ ድማ ገነት ይጽበየና ኣሎ ስለዚ ኣብ ሃየንዑ ተዓድኹም ትምዕብለልኩም ኣላ ይብል ክብል ከሎሲ ብዛዕባ ናይቲ ኢትዮጵያ እዩ ትዛረብ ዘሎ ኢለ ዝግረማኒ ይብላ ንሕና ንሪኣ ዘለና ኢትዮጵያ ትዛዕበየ ክፋልናታ ኩናት ዕግርግር ሞት ህልቂት እዩ ዘለዋ ኣብ ገለገለ ቦታት ድማ ፕሮጀክታት ትገብር ኣሎ የስ ትግበር ዘሎ ፕሮጀክታት ኣሎ ግን ዝበዝሐ ህዝቢ ኢትዮጵያ ኣብ ስቃይ ከሎሲ ከመይ እዩ ዝረኣዮ ዘሎ ንዑ ከመይ ተተሓሳስባ ናቱ እስከብርሃልና ይብለሎ መብሬት ናቱ ከስማዕ እኔ ሆነ ለመናገር የጤንነቱ የአእምሮ ጤንነቱን ብዙ ጊዜ እጠራጠረዋለሁኝ። አንዳንድ ያየ ናርሲስቲክስ ባህሪ ሲኖርህ ሪያሊቲ የሚባለውን እውነትን መቀበል አይችሉም እንዲህ አይነት ሰዎች። እንታይ ዝብል ዘሎ ንዓይ እኳ ከምቲ ትብሎ ዘለካ ከምቲ ናትካ ንዓይ እውን ብዛዕባ ጥብንውን ጥርጥር ኣለኒ ይብላሉ ምክንያቱ ኦፍኮርስ እቲ ናርሲሲዝም ከምዚ ማለት ሕልፍ ዝበለ ኣንነት ፀገም ስለ ዘለዎ ብጀካ ንሱ ካልእ ቁኑዕ ኮይኑ ስለ ዘይስምዖ ብዙሕ ሽግር እዩ ዘለዎ ይብላሉ ኣብነት እቲ ዝዛረቦን እቲ ዝፍክሮን ኮንነትና ንበይኒ ይብላሉ እንታይ ማለት እዩ ማሲቭ ዲስኮኔክት ኣብ መንጎቲ ኣብ ባይታ ንሪኦ ዘላ ህዝቢ ኢትዮጵያ ዝነብሮ ዘሎ ኩንነትን እቲ ዝዛረቦ ዘሎ ቁጠባዊ ፕሮጀክታት ከመርቕ ከለወላ እቲ ዘመርቆ ፕሮጀክት ተሪኻዮ ፓርክስ እዩ ዘመርቕ ፓርክታት ከምኡ ድማ ሪዞርት ሲ ካብ ሆቴል ላዕሊ ይኸብር ሪዞርት መን እዩ ዝኸይድ ኣዝዩ ሃብታም ዝኾነ ሰብ ካብ ብዝሒ ሰብ ሓቂ ምዝራባና እንታይ ትብላ ድኻታት ከይርኢ ዝደሊ ሰብ እውን እዩ ዝኸይዶ ሪዞርት ኩሉ እዚ ኣብ ከተማ ውፅኡ ኢሉ ኣዝዩ ፕሮቴክትድ ኤርያ ዝኾነ ምቾት ዘበለ ኩሉ ዘለዎ ድኻ ሰብ ዘይትሪየሉ ምናልባት ድኻ ተሪኻ ሰራሕተኛ ኮይና ኣብቲ ሆቴል ዘሎ ትሪኻ መብዛሕትኦም እቶም ሃብታማት ኣዝዮም ሃብታማት ኣብ ሪዞርት እዮም ዝነብሩ ኣዝዮም ክቡራት ድማ እዮም እቶም ሪዞርት ዝበሃል ከምኦም እዩ ዝሃንፅ ዘሎ ሰብ እዚ ነዚ ዓሚታዊት ህዝቢ ናቱ ድማ ድኻ እዩ ካቢድና ኣፍ እዩ ስለዚ ንካልኦት ከም ዝሰርሖ ዘሎ እቲ ፕሮጀክት ንርኢ ኣለና ኮርስ ቱሪዝም ዶቲ ኮንፈረንስ ዝበሃል ዘሎ ናብ ኢትዮጵያ ዝኸዱ እውን ምቾት ከም ዘሎ እውን ዓታቶም ዝምጥን ብሕሱር ዋጋ ከም ዘለዎ ይፈልጥዮም ኣብቲ ሪዞርትታት ከይዶም እንታይ ከም ዝገብሩ ድማ ዝገር ይፍለጦም እንታይ ክገብሩ ከም ዝኽእሉ ኣብኡ ምግማቱ ከቢድ ኣይመስለኒ ስለዚ the second calls for peace are not invitations for genuine political dialogue ولا تناي سلاما زربني الوزلو نتون كلهم برات على العلم زواج وزلو نوحد قدموا سيريس وانا ادما غيرهم سون كزراربي فتني يلن ني فانو نتون تحضرات هون نتون غبارات يزم زلو قدموا سون زربوي زخون يوم political dialogue يقبر يلن سو ترى سبات حنت قبر زي كل اكيبو زجي كل ذكريكم زلني زجي تري وزلو نزي نميديا كل ميديا ناتو نخلهم يزلكم نخل تميدياتات ناتو ادفرتايز جبر ويلهم كم يلنا ادفرتايزمنت نايز فيديوهات زي بقى نت السوشيال ميديا سي عبلو خابلو بزيلو ما عاد سلتات كمزي غيرو جنتايز قبر كاز ابي احمد نسلام تبقيسو يزرارب على بلا بلا يبحلل مبزحتهم تم كم بليلهم مزلوها سلام كقبر كمزي كل فولت يوم كن قال ملكت كبر تمرجع ولا مسلمين تكون كبر اتزات زبال نمسلين نقدر سوزتا تا بوكس تشيك قبر خمر جينوين سلام فتر كم زي كوني فولت ذاتس واي دما نخند سبا كيبو قالوا حيلتات نوع من المساس حيل لنا يلك فكر زمرز سلام زدل سبكم عيبلني زغونه توم زبزلو زبزنايت انا كم زي كونن انا نادخل زي اشغال مخانيهم زارو زلو قصيلون نصف حزبي تقبلنتهم كم زي يقول لي نابنت بين تعكنا كورس بسوم الزارب سل زغنا بر فيديو نعطاه قال لي سبعير يعني تغلا كبزو بتتصل زورد قال ملات ولا تحقروا تلفزيون زغلو زقبروا طريقه بزو سبع يكون زري بس حزب الله نازلو سب ساير يعني بزو هاي مالتي سلشي وكم زلت
جي مز كله تي أبي أحمد فتنو زلون تبعي تزلو كنتاتن ماتش مقبار أبي وكم زلو يوم زنو زلو زخانة إحنا لما نتازم لو زلو نتعدى بقرب از فلت وان زكاتن وان زلو زبلو نباخم نبلا لنا سكنا بيرتراها كنسكر ብዛዕባ ኢትዮጵያ ዝምልከት ተሪር መግለፂ ምውፃእ ተሓቢሩ ናይ ኢትዮጵያ መንግስታዊ ትካላት ልኡላውነትን ፖለቲካዊ ስርዓት ኤርትራ ናብ ዝምልከት ውድብ ናይ ነቐፌታ ወፍሪ ይካየዱ ከም ዘለው ናይ ኤርትራ ነቐፌታዊ ገምጋም ምግላፁ ተሓቢሩ እቲ ብወገን ኤርትራ ዝወፀ ሓተታ ሚኒስትር ወፃኢ ጉዳያት ምስ መንግስቲ ኢትዮጵያ ዝተኣሳሰራ ትካላት ንውሽጣዊ ጉዳያት ኤርትራ ንምምዝማዝ እስትራቴጂ ሓንፂፀን ይሰርሓ ከም ዘለዋን ኣብ ውሽጢ ዓዲ ከስፋሕፍሓ ይፍትና ከም ዘለዋ እውን ሓቢሩ ኣሎ ንኤርትራ ከም ድኽምትን ነብሳ ዘይትኽእል ሃገር ጌርካ ምቕራብ ቀንዲ ዕዮ ገዛ ብልፅግናን ወገናቱን ኮይኑ ከም ዘሎ ዝገልጽ ተመልሰ ኤርትራ ኣብ ሓደ ሰብ ዝምርኮስ ትካላት ዘይብላ ሃገር ምዃና ዝግዕር ዘሎ ሓይሊ መወዳእቱ ጽቡቕ ከም ዘይከውን እውን ኣመልኪቱ ኣሎ እቲ ናይ ኤርትራ መልሲ ኣስዒቡ ኣብ ኢትዮጵያ ተፈጢሩ ዘሎ ኩሉ መግለጽታት ካብ ሓቂ ዝረሓቐ ኮይኑ ኣብ ውሽጢ ኢትዮጵያ ኣጋጢሙን ዘሎ ናይ ኩናት ሃዋህው ንምህዳእ ዝዓለመን ናይ ውሽጢ ጸገም ንግዳም ንምውፃእ ዝዓለመ ምዃኑ እውን ይጠቅስ እቲ ናይ ኤርትራ መግለፂ ወሲኹ ናይ ኢትዮጵያ ወገናት ካብ ሕጊ ኣልቦነት ዝምንጭዎ መግለጽታት ይህቡ ከም ዘለዎም ንናይ ኤርትራ ልኡላውነት ኣብ ሕቶ ምልክት ምእታው ብቐንዱ ናይ ኣህጉራዊ ሕጊ ጥሕሰት ምዃኑ እውን ይገልጽ ግዛእቲ ስምምዕ ኣልጀርስ ከምኡ እውን ብሓፈሻ እዚ ለንቀነ ኤርትራ እውን በዚ ናይ ብልፅግና ዝገብሮ ዘሎ ሸዳዕዳዕ መሊሶም ልለው እዮም መልሲ ከዓ ስለ ዝግብኦ ክንከታተሎ ኢና anyway there are a lot of things ኣብዚ ከባቢና ዝንቀሳቐስ ዘሎ ሓንቲ ናብ ኩነታት ናይ ቁጠባ ክሰክር እስከዚያ እስከስምዕዋ Kingdom, this cash influx is far more than a family safety net. Money sent from abroad is acting as a massive economic shock absorber. This latest spike directly fuels household purchasing power and fortifies the nation's external balance sheet against global headwinds. Morocco's foreign exchange office says travel revenues had risen 20%. ኣብዚ እዋን እዚ ብዙሓት ሃገራት ኣፍሪካ ግብፂ ድዩ ሞሮኮ ድዩ ኬንያ ድዩ ካልኦት ሃገራት ኣፍሪካ ኩላ ሃገራት ኤስያ ናይ ደገ ኢንቨስትመንት ምስቲ ጥፍሽና ናይ ምዕራባዊ ዓለም ከምኡ ድማ ቻይና እውን ኣብ ውሽጣዊ ኩነታቶም ዘተኩርዎ ዘለው ናይ ደገ ኢንቨስትመንት ኣብ ዝስእንሉ ዘለው መተካእታ ናይቲ ኩሉ ናይ ወፃኢ ሸርፊ ካበይ ይረኽብዎ ኣለው ካብ ረሚተንስስ ካብ ናይ ዲያስፖራ ህዝቢ ሕብረት ኣፍሪካ ብዛዕባ እዚ ዲያስፖራ ሓደ ስትራቴጂ ክገብር ከም ሓደ ኣገዳሲ ቅዲ ናይ ቁጠባ ወይ ባእታ ናይ ቁጠባ ገይሩ ክሰርሓሉ ከም ዝደሊ ሓንቲ ቪድዮ ለንቀነ እውን ክሪኦ ነይረ ፅነ ከም ፃልኩም እየ ካብተን ለንቀነ ሸር ክገብረና ዘለኹ ሸር ክገብረና በልኩስ ዝሓለፋን ቪድዮ ነይራ ውሻክን ተረኺበያ እታ ቪድዮ ሲ ሸር ክገብረልኩም እየ ግን ኣብ ዝቐረባ ይሪኣ ኣለኹን There was this video ካብ ዳኒ ዝገበረያ ነይራ ረኺበያ ኣለኹ እዚኣ ነይራ እዚያ እስክስሙ Interesting headline from the African Union. It's about the framework that it's working on for getting its African diaspora, the African immigrants everywhere throughout the world, to get them involved in, they're interested in encouraging Africans to be more involved in ዳኒ ኩሉ ግዜ እንዲዮ ዘመስግኖ ኣብ ኤርትራውያን ኤክስኬትኩም ሰፖርት ግበርዎ ምክንያቱ እቲ ሕብረት ኣፍሪካ ነዚ ናይ ዲያስፖራ ህዝቢ ከም ሓደ ኣገዳሲ ኤንጅን ሞቶር ናይ ቁጠባ ገይሩ ወሲዱ ነቲ ካብ ካልኦት ካብ ኤስያውያን ድዩ ካብ ዓረብ ድዩ ካብ ኤሮፓውያን ካብ ካልኦት ዓለማት ኢንቨስትመንት ናብ ኣፍሪካ ከምፅኡ ኢሉ ዝልምኖም ዘሎ ንዑ ብከፊላዊ ወይ ብዓቢ ደረጃ ብናይ ዲያስፖራ ኢንቨስትመንት ገይሩ ክትኮ ይፍትና ኣሎ ወይ እውን ይሓስብ ኣሎ ነዚ ንክትገብር ግን ነቲ ዲያስፖራ ኣካል ናይቲ ቁጠባ ጌርካ ኢንትግሬት ክትገብሮ ኣለካ እሱ ድማ እቲ ዲያስፖራ ንዓኻ ኢሉ ወይ ከዓ ብድንጋፂ ጥራይ ኣይኮነስ ንረብሓውን ክረብሓሉ ዝኽእል ዕድላቱን ክትፈጥረሉ ትክእል ኣለካ ሓደ ካብቲ ንኤርትራ ሕልፍ ዝበለ ኪነ ወርቅን ኪነ ማዕድናታን ክጠቕማ ዝኽእል ድማ ናይ ዲያስፖራ ሓይሊ ናይ እቲ ባንኪንግ ሲስተም እቲ ሕግታት ዲጂታላይዜሽን ንዑታት ተታቲና ኤርትራ ዘን ቁርብትለይ ንቁንጣሮ ካብ ወርሒ ንወርሒ ንክሰግሩ ንስድራና ንህበን ገንዘብ ዘይኮነስ ኪኑ ንህዝብና ኩነታት ቁጠቡ ንክዕሪ ኢንቨስትመንት ድዩ ካልእ ትካላት ንምግባር እቲ ዝበለፀ ክኸውን ይኽእል እዩ ስለዚ ነዚ ናይ ባንኪንግ ሲስተም ናይ ኤርትራ እንተፀጊናዮ ኤርትራ ዝዓበየ ረብሓናታ ወይ ፀጋናታ ካብ ካልኦት ሃገራት ካብ ካልኦት ዓለማ ዘይረኽቦ ዘለዎ ናይ ወፃኢ ሸርፊ ካብ ዲያስፖራ እየን ዝረኽቦ ዘሎ ፎር ኤግዛምፕል ሉክ ኣት ዲስ ንኣብነት ሞሮኮ ኣብ 2025 13 ቢልዮን 13 ቢልዮን ካብ ዲያስፖራ ናቶም ገንዘብ መፅዎም ካፒታል መፅዎም እቶም ኣብ ዲያስፖራ ዝቕመጡ ሞሮካውያን ገንዘቦም ሲ ኣብ ሞሮኮ የቐምጥዎ ማለት እዩ ኣብዚ ዓመት እዚኣ ግን ኣብ 2026 ክሳብ ወርሒ 5 ጥራይሲ ከባቢ ፍርቂ ናይቲ ገንዘብ
ስለዚ ዓብይ ወሰኽ ገይሩሎ ማለት እዩ ስለምንታይ ከምኡ ይገብሩ ኣለዉ ኣብ ካልእ ዓለም ዕድላት ስለ ዘየለና ኣብ ዓድኻ ክትገብር ዝያዳ ምትእማን ክፈጥረልካ ስለ ዝኽእል ዓድኻ ስኻ ኢኻ ትፈጥሮ ገዛ ክትገዝእ ዲኻ ትካል ክትፈጥር ዲኻ ልዕሊ ኩሉ ድማ ካብ ወለዶ ንወለዶ ክሰግረልካ ገዛ ኣብ ስዊስ ገዚእኻ ወይ ኣብ ኖርዌይ ገዚእኻ ወለዶ ንወለዶ ተስጊርካ ጠፊእካ ኣለኻ ማለት እዩ ለሚዕካ ይኩምካን ዘለኻ ማለት እዩ ኤርትራውነትካ ጠፊእካ ኣለኻ ማለት እዩ ስለዚ ኣብ ዓዲ እንድሕር ኮይኑ ግን ኣብ ዓድኻ ትቕፅል ከም ዘለኻ እዩ ዝገብር ኣይሆፕ እዚ ነገር እዚ ኩሉ ግዜ ምስ ተዛረብናዮ ናባላት መንግስቲ ኤርትራ ነቲ ናይ ዲያስፖራ ሓይልስ ፅቡቅ ገይሩ ይዛረበሉ ይበላት ፕሬዚደንት ኣብ ትግባረ ግን ነዚ ዲያስፖራ ዝምችእ ዝስሕብ ማግኔት ኮይኑ ዝውጥጥ ዕድላት ክንፈጥር ተስፋ ንገብር ንሱ እንተደይ ጌርካ እንታይ ስለ ዘጋጥም ኢና ንፍሪ ዘለና እንታይ ከም ዘጋጥም ከርእየኩም እየ ምክንያቱ ኣብ ዲያስፖራ ዘሎ ሰብ ስደት ምስ ሰልቸዎ ካልእ ዕድላት ክጥምት ምስ ደልየ እንታይ የጋጥሞ ኣሎ ረእዩ ማለት እዩ ብዘይ ገድስ ክንደይ ዓቕን ገንዘብ ኢኹም ኣውፊርኩም 10% ወለድ ንሓስበልኩም ማለት እዩ ስለዚ ኣብ ዝኾነ ይኹን ዓለም ኢንተርናሽናል ብባንክ ደረጃ እውን ተሪኻ ካብ 2.10-30 ይፈላለዩ ካብ ሃገሩ ክሳብ 3% ጥራይ እዩ ኣባና ግን 10% እዩ ማለት እዩ ስለዚ እዚኣ ተረዲእኹም ፈሊጥኩም ክትኣትዉ ትደልዩ ክንዚ ዓቐን ገንዘብ ኢና ክነውፍር እንደሊልኩም ብድምፂ ብዋትሳፕ ስደዱለይ ብድሕሪኡ እቲ ሕጋዊ ዝኾነ ሰነድ ናይ ውዕል ክሰደልኩም እየ ተንብብዎ ማለት ቴንክ ዩ እዚ ናይ ገንዘብ ወፍሪ ማለት እንታይ ማለት እዩ ብዘይ ገድስ ክንደይ ዓቐን ገንዘብ ኢኹም ኣውፊርኩም 10% ወለድ ንሓስበልኩም ማለት እዩ ስለዚ ኣብ ዝኾነ ይኹን ዓለም እዛ ዘረባ እሞ ስምዕዋ መዝያኻ ከነተሓሓዛ ምንታን ውዕሉ ኣብ መላእ ዓለም ዘለኹም እዛ ቪድዮ ብዝረኣኹምማ ግዜ ፕሊስ ሸር ግበርዋ ማለት እዩ ትማሊ ካብ ቤት ፅሕፈት ካብ ኣማኸርቲ ናይ ቤት ፅሕፈት ፕሬዚደንት እዛ ብትሪእዋ ዘለኹም ሌተር ደብዳቤ መፅያትና ነይራ እዚ ደብዳቤ እንታይ ዝብል ድማ ንሙልጌታ ጥዑም መዝገብ ዝሓለፈ ሰሙን ዝሃብዎ ነበሩ ደብዳቤ ከም ዝተመንጠለ ዝገልፅ እዩ ሙሉእ ሙሉእ ሕጂ ንምንታይ እዚ ኣብዚ ዝርጋሕልኩም ዘለኹም መስለኩም ኣብ ዝሓለፈ ክልተ ኢቨንት ዳሊና ነርና እዚ ኢቨንት ዕላማ ናይዚ ኢቨንት ኣብ ውሽጢ ዩጋንዳ ዝቕመጥ ዘሎ ሰብ ወላ ካብ ደገ ዝመፅ ዘሎ ሰብ ሓበሬታ ንምርካብ እዩ ዝኾነ ካልእ ዕላማ የብሉን ሓበሬታ ይረክብ እዚ ሰብ እዚ መፂ ባዕሉ ሪሰርች ይገብር ማለት እዩ እንተዘይኮይኑ ንሕና ገንዘብ ነቕበለሉ ኣብነት የብልናን ወላ እውን ክልቲኡ ፕሮግራም ብነፃ ይተኻይዱ ማለት እዩ ወላ ሓንቲ ክፍሊት ኣይነበሮም ስለዚ ካብ ድሕሪኡ ንኔው ግን ንዕመ ኢንቨስት ካብዚ ናባይ ግበሩ ንዕመ ኢንቨስት እናተባህለ ዝግበር ዘሎ መስርሕ ንሕና ሓላፍነት ንወዘሉ ነገር ኣይኮነን ጉጉዩ ኣይንድግፎን ኢና ድማ ማለት እዩ ንሕና ጥራይ ኣይኮናን ኣነ በይኒ ኣይኮንኩም ኣነ ምስ መሳርሕተይ ኩሎም ወላ ዘካርያስ ገሪማ ይኹን ወላ ራስ ሰርቪስ ይኹን ንከምዚ ዕላማ ኣይኮነን ተሰሪሑ እዚ ኢቨንት እዚ ብሙልጌታ ጥዑም መዝገብ ዝግበር ዘሎ ቪድዮታት ግን ጠቕላላ ንዓና ኣፍልጦ ዝህብ ኣይኮነን ወላ እውን ብመንግስቲ ዩጋንዳ ተቐባልነት የብሉን እዚ ሌተር እዚ ድማ መወዳእቱ መፂሎ ማለት እዩ ስለዚ ሓደ ቢዝነስ ኩሉ ግዜ ክስራሕ ወይ ላውንች ክትገብሮ ከለካ ሰባት ገንዘብ ሃቡነ ክትብል ከለካ ሬጅስትሬሽን ክህልዎ ኣለዎ ፕላን ክህልወካ ኣለዎ ኣግሪመንት ክህልወካ ኣለዎ ሪስክ ሚቲጌሽን ክህልወካ ኣለዎ ኮላተራል ክህልወካ ኣለዎ ብዙሕ ነገር ኣሎ እዚ ነገር ዘይብሉ ግን 10 ዓመት 5 ዓመት 20 ዓመት ገለ ዝኣከብኩም ገንዘብኩም ኣምፂኹም ኣብ ከምዚ ዓይነት ስካንዳል ኣትይኹም ብዝተፈላለየ መንገዲ ገንዘብኩም ክትከስሩ ስለዚ እንደሊ ኣነ ኣቐዲመ ይሕብር ኣለኹ ንሕና ዝኾነ ይኹን ኣፍልጦ የብልና ብዛዕባ እዚ ነገር እዚ ንፈልጦ ነገር ይበሃል የብልና ወላ መንግስቲ ዩጋንዳ እውን ከይተረፈ እዚ ሌተር እዚ ሰዲዶም ኩሉ እቲ ተዋሂብዎ ዝነበረ ወረቐት ንኽምንጠል ኣዚዞም ኣለዉ ማለት እዩ መወዳእቱ እዚ ሌተር እዚ ሰዲዶም ኣለዉ ስለዚ ምዚ ምትሕሓዝ ዘለዎ ሰብ ኣሎ ዲ ወላ ሓደ ሰብ የለን ንፈልጦ ኣፍልጦ ድማ የብልና ንሕና ማለት እዩ ገንዘብኩም ኣይትስደዱ ገንዘብኩም ንዓና ኣይትሃቡ ወይ እውን ምሳና ምትእሳር ዘለዎ ሰብ ድማ ምሳይ የለን ኣይ ዶንት ዋንት ዝኾነ ይኹን ሰብ ኣድቫንቴጅ እዚ ንሕና ዘካይድና ኣኼባን ንድሕሪ ሕጂ ነካይዶን ኣኼባን ኣድቫንቴጅ ክወስድ ዝደሊ ሰብ ከይመፀና ንዓና መልእኽቲ ንፁር እዩ ዝኾነ ንሕና ንገብሮ ኣኼባ ሰባት ሓበሬታ ረኺቦም ብኡ መንገዲ ድማ ንነብሶም ተሲኦም ንክሰርሑ ወይ ንክመሃሩ ዝሕግዝ ዛ እምበር ካልእ ዝኾነ ይኹን ዕላማ የብሉን ንሕና ሕጋዊ ዝኾነ ላይሰንስ ንኸምኡ ዓይነት ገንዘብ ንእክበሉ ላይሰንስ የብልናን ገንዘብኩም ናባይ ክሰዱ ይደልኒ ናብ ዘካርያስ ገሪማ ክሰዱ ይደልኒ ናብ ራስ ሰርቪስ ክሰዱ ይደልኒ እሶም ድማ ገንዘብኩም ስደዱ ይበለኹምን ካብዚ ወፃኢ ኣድቫንቴጅ ካብቲ ኢቨንት ወሲዱ ዝኾነ ሰብ ገንዘብኩም ስደዱ ዝብለኩም እንድሕር ኣሎ ኮይኑ ተጠንቀቑ ክትሓትዎ ዝግባኣኩም ኣዝዩ ብዙሕ ዝኾነ ሕቶታት ኣሎ ኣብ ቀፃሊ ድማ እንታይ ሕቶታት ተሓትው ኦኬ ቸው እዛ ቪድዮ እዚኣ እንተደሪኹማ ኣለኹም ሕጂ መጀመርያ ከምዚ ካብ ሓውና ሴም ፅቡቅ ዝኾነ ፕሮግራማት ናይ ዲስካሽን ናይ ምርድዳ ናይ ምምኽኻር ፕሮግራማት ገይሩ ፖድካስትስ ገይሩ ድማ ስለ ዝፈነዎ ኣብ ኣድናቆትን ክብርን ኣለኒ ነገራት ኩሉ ክንሓዋውሶ ይግባእ ብዙሕ መሃሪ ነገራት ክሰምዑ ዶ ትኽእሉ ኣብ ሴምኤምጄ ዝብል ቻነል ከድኩም ናይ ብሓቂ ብዘይ ካልእ ዓለም ብዘይ ተጉላባ ክትመሃሩሉ ትኽእሉ ሓበሬታ ክትወስድሉ ትኽእሉ ከምታ ዝበለ ሓበሬታ ክትወስድሉ ትኽእሉ እዮም ካልእ ናይ ዝተፈላለየ ሓሳባት ናይ ኢንቨስትመንት ቪድዮታት ብብዝሒ ትሰድሉ ኢኹም ኣብ ወሳብ ይሰምዐ ያነ ዳርጋ ደ ይሰማዕኩ ሓሳብ ኣለውን ኣይብልኒ ተዛረበሉ ግን ትብሉን ኢኹም ስለምንታይ ናይ ተዛረብኩሉ ምክንያት ኣለና ኣነ ክዛረበሉ እቲ ኮይነት ሓሳብ
ከምታ ኩሉ ግዜ ዝብላ ኣነ ዝገብራ ጥራየ ንሰብ ዝመክር ሓንቲ ፕሮጀክት ኣብ ሓደ ትካል ኣብ ሓደ ገለ ኢንቨስት ግበር ክብለካ ተኮይና ኣነ ክገብራ ኣለኒ መጀመርያ ኣነ ክገብራ ተኮይና ድማ መፅናዕቲ ክገብር ኣለኒ እቶም ሰባት ይረኽቦም እያ ብዝተኻለኒ መንገዲ ረኺበ የዛርቦም እዩ ፕላን ናትኩም እንታይ ይብሎም ኣቤሎት ናትኩም ፕሮፖዛል ድራፍት ናትኩም ትካል ተኮይኑ ኸ እንታይ ኣንቀፃት ሓልዩ ዝግበር ዘሎ ኣናላይዝ ድማ ይገብረ ኣናላይዝ ገይረ ፊድባክ ሂቦም እያ ነቶም ዝምልከቶም ሰባት እዝን ፀገም ኣለዎ እዚ ብኸመይ ክትዕርይዎ ኢኹም እዚ እንትዕርይኹም ነዚ ነገራት ነዞም ሰባት ኢንቨስት ዝገብሩ ዘለዉ ከተማሉ ትኽእሉ እንድሕር ኮይንኩም ኣነ ፕሮሞት ክገብረልኩም ይኽእል እየ ብገንዘብ ዘይኮነ ብናፅ ንዑ እንተዘይ ትገብሩ ኮይንኩም ግን ኣነ ብናተይ ጎስጓስ ናብ ሕማቕ ኣነ ክገብሮ ዘይደሊ ዘይደፍር ነገር ካልኦት ሰባት ክገብርዎ ክዛረበሉ ይደልኒ እየ ሲምፕል ክንደይ ግዜ ስለ ዝረኽቦ እዚ ጉዳይ እዚ ተን ኣነ ዝሓተን ነጥብታት ኣነ ገንዘበይ ከፍረለን ዝሓተን ነገራት እንተደይ ኣማሊካ ንዓይኒ ውሕስነተይ ኢለ ዝገብሮ ንካልኦት ሰባት ድማ ቅቡል ኮይነ ይስማዓኒ ዳትስ ዋይ እዚ ካብ ምንታይ ዝተበገሰ እዩ ዝኹሉ እንድሕር ኢልካ ህዝቢ ኤርትራ ኣብ ደገ ዘሎ ኣብ ኤውሮጳ ዝነብር ዘሎ ኣብ ቁጠባ ኣብ ቢዝነስ ክዋሳእ ይደሊ ዕድላት ግን ስዩ ስርሑ ገዲፉ ከይከይድ ናብራን ስድራን ኣለዎ ኣብ ካሊእ ብኮርፖሬሽንስ ልክዕ ከምዘናይ እንታይ ዝብላነ ተስላ ኣብዚ ቀረባ ኣይፒኦ ገይሩ በታ ናይ ስፔስ ኤክስ ናቱ እንታይ ገይሩ ሓሳብ ኣበጊሱ ሳተላይታት ንሰማይ ሰዲዱ ሓታዊታት ክገብር ምስ ጀመረት ትካል ኦኬ ኣብዛ ትካል እዚኣ ዝለዓለ ደረጃ ከነብፅሓ ምሳይ ኢንቨስት ግበሩ ካብቲ ረብሓ ድማ ክትረብሑ ዝብለካ ብርክናታ ክትገዝእ ገብረልካ ናይ ኤርትራ ትካላት ድማ ኣፍሪካ ዘለዉ ከምኡ ክገብሩ እየ ዝደልዩ ማለት ቅድምቲ ትካል ፈትንዎ ስርሕዎ ምስ ተበገሰ እዚ እቲ ሓሳብ ኣነምፅዮ ዘለኹ እዛ ሆቴል እዚኣ 5 ሆቴላት ከመን ክገብር ደልየ ኣለኹ ኣብዝን ቦታ ኢልካ ንገረና ከይተበገስካ ሓሳብ ጥራይ ኣለኒ ገንዘብ ሃቡ ንምባል ግን I don't think this is going to work ምክንያቱ ዝኾነ ሓሳብ ቅድም ብንእሽተይ ገንዘብ ይክብገስ ኣሎ ሓሳብ ብ2 ሚልዮን ዝብገስ ትካል ንቅድሚት ኣይከይድኒ ብንእሽተይ ነገር ክብገስ ኣሎ ትትካል ድሕሪኡ ስኬል ትገብር ምስ ተበገሰ ምስ ሰርሐ ውፅኢት ምስ ረኣኻሉ ካፒታል ደሊኻ ስኬል ክትገብሮ ትኽእል እንተዘየለ ከይተበገስካ ኣሽሓተ ገንዘብ ተጌርካ ንኽሳራ ንውጥቀትን እምበር ንዕቤት ኣየምፃልካኒ እዚኣ ድማ ንሓውና ሴም ኣጋይን you've done the right thing ፅቡቅ ነገር ኢኻ ጌርካ ንትካል ጌጋታት ዝግበር ዘሎ ድማ ሰብ ጌጋታቱ ክእርም ልዕሊ ኩሉ ድማ ሸበትበት ኢልኩም ገንዘብኩም ከምዚ ፀላእኩምሞ ንኽጠፍኣልኩም ትወኹ ዝነበርኩ ትመስሉ ሰባት ኣለዉ ከምኡ ዓይነት ሰባት ቅድሚ ሕጂ ብኔትወርክ ማርኬቲንግ ዶ በገለ ኢሎም መዓት በለዮምኩም ዘይትስክዑ ተኮይንኩም ግርም ገበሩ ሓካይስ ግርም ገበሩ ዘይፀዓዱ እስከም ኢሎም ክሪፕቶ ኢንቨስት ክገብረልካ ቢትኮይን ክገዛልካ ኢሎም ዝበልዑኹም ዘለዉ ሃርገፍገፍ ገንዘብሲ ንስኻ ዘይትርድኡ ረብሓ የለን ንገንዘብካ ካባኻን ላዕልካ ሓልየሉ ዝኽእል ሰብ የለን ንስኻ ዘይተረዳእካ ንስኻ ዘይፈለጥካ ኣይ ካልእ ሰብ በሊሑ ከብልዓካ ትሓስብ ዘለካ ክበልዓካ እዩ ሓመድ ክገብረካ ዓልካ ዘይትቆፃፀሮ ትካል ኣበይ ተኣቱ ኣለካ ዘይትፈልጥ ኮይንካ ኣነ ነቶም ዝገብሩ ይኮንኩን ዝሓሚ እቶም ገንዘብኩም ንክትቡ ትወኹ ዘለኹም ይግባኣኩም እዩ ኣምሹር ይግባኣኩም እዩ ምክንያቱ ዘድሊ መፅናዕቲ ግበሩ 2 ዓመት 6 ዓመት ደምሪ ሂዝካ ዘጥረኻዮ ገንዘብ ንሓደ ሰብ ኣብ ኢንተርነት ስለተዛረበካ ኣምፃ ቤትካ ተረክቦ ተኮይንካ መይቢ ክትበልዕ ኣለካ ሰብ ቡይኻ ክትምሃር ትኽእል ኣነ ከምኡ እየ ሶሪ ምምካርካ ትስልችና ስለዝኾነ ሓደ ግዜ ፃዕዳ ብፃዕዳ ምዝራብ እውን ፅቡቅ እዩ በዓልካ ዘሊልካ ታትወት ኣለካ እቲ ክፋእ ይምሃርካ እቲ ፀገም ይምሃርካ ካብ ፀገም ክትምሃር ስለትኽእል ሰብ ክኸስር ዝደሊ ሰብ የለን ግን at some point you have to take also responsibility እዚኣ ክንብል ደሊ ነቲ ፅቡቅ ስራሕ ክኽፅል ጌጋታት ድማ ክእረም ነተሓሳስብ ላይክ እናገበርኩም ሬቶኹም ፀሓፉ ሓሳባትኩም ኣካፋፍሉ እናበልኩ ናይ ሎም ሃረሳብ ዝኹዴ የቐኒየልና ኣካል ይረኸበና أوقاتهم سويلي يقل قسم بيتم يقم بدا الشليل نقول يا